በሎም ዝተባህለ፣ ዘለኹ እየ ዘለኹ፣ ኣምላኽ ኣብርሃም፣ ይስሐቅ፣ ያዕቆብ፣ ኣምላኽ ህያዋን እየ ኣነ ዝበልካ ኣምላኽ እግዚኣብሔር፣ ሃሌሉያ። ህያው ዝኾንካ ኣምላኽ፣ ዘለዓለማዊ ዝኾንካ ኣምላኽ፣ ኩነታት ዘይልውጠካ፣ ነገራት ዘይልውጠካ፣ ንዘለዓለም ኣብ ዙፋንካ ጸኒዕካ ትነብር ኣምላኽ፣ ስምካ ይባረኽ። ሃሌሉያ። ህያው ጎይታ የሱስ፣ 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 ንስኻ ሎምን ትማልን ንዘለዓለም ንስኻ ኢኻ። ትማሊ ዝነበርካ፣ ሎሚ እውን ዘሎኻ፣ ንዘለዓለም እትነብር፣ ዘይትልወጥ፣ ዘይትልወጥ፣ ዘይትልወጥ። የስ፣ ኩሉ ክሓልፍ ዘይትሓልፍ፣ ኩሉ ክመውት ዘይትመውት፣ ኩሉ ክደክም ዘይትደክም፣ ኩሉ ክጠልም ዘይትጠልም፣ ህያው ኮንካ ትነብር፣ ዘለዓለማዊ ኮንካ ትነብር፣ ሓያል ብርቱዕ ኮንካ ትነብር፣ ኩሉ ትኽእል። ኣነስ ነቦታትካ ነብርሃም፣ ይስሐቅ፣ ያዕቆብ ብስመይ ኣይተገለጽኩሎምን። ነገር ግን ከምቲ ኩሉ ዝኽእል ተገሊጸሎም። ኣነ እቲ ኩሉ ዝኽእል እየ። ሎሚ ግን ብስመይ ንዓኻ እቲ ዘለኹ ዘለኹ እየ ኣነ። ህያው ኮንካ ትነብር ኩሉ ሳዕ፣ ኣብ ኩሉ ኩነታት ዘለኹ እዚ ስምካ፣ ዘለኹ እዚ ስምካ፣ ዘለኹ እዚ ስምካ፣ ዘለኹ እዚ ስምካ ጎይታ፣ ሃሌሉያ። ኣብ ኩሉ ኩነታት ዘይትለዋወጥ፣ ኣብ ኩሉ ነገራት ዘይትለዋወጥ። የሱስ፣ ንስኻ ህያው ኢኻ ኣብ ህይወትና። ንስኻ ህያው ኢኻ ኣብ ነገራትና። ንስኻ ህያው ኢኻ ኣብ ናብራና። ንስኻ ህያው ኢኻ ፊውቸሪ፣ ንመጻኢ ዘመን ህይወትና። ኣብ ኩሉን ብኹሉን ንስኻ ህያው ኢኻ። ንስኻ ህያው ኢኻ። ንስኻ ህያው ኢኻ። ዘለኹ እየ ዘለኹ እዚ ስምካ፣ ኣለኹ እዚ ስምካ እሞ ስምካ ይባረኽ ጎይታ፣ ሃሌሉያ። ስምካ ይባረኽ ጎይታ፣ ሃሌሉያ። ስምካ ይባረኽ ጎይታ፣ ሃሌሉያ። ኣምላኽ ኣብርሃም፣ ይስሐቅ፣ ያዕቆብ፣ ኣምላኽ ህያዋን፣ ተመስገን ንብለካ ኣለና እግዚኣብሔር። ተባረኽ ንብለካ ኣለና እግዚኣብሔር። ልዕል በል ንብለካ ኣለና እግዚኣብሔር። ክበር ንገስ ንስኻ በይንኻ ንብለካ ኣለና እግዚኣብሔር። ፍሉይ ኢኻ ንስኻ እግዚኣብሔር። የሱስ፣ ዘለኹ እየ ዘለኹ እዚ ስምካ ጎይታ። ሎሚ እውን ኣለኻ ብህይወትና። ሎሚ እውን ኣለኻ ብህይወትና። ብህይወት ነፍሲ ወከፍ ሰብ ክትሓልፍ፣ ህይወት ነፍሲ ወከፍ ሰብ ክትልውጥ፣ ህይወት ነፍሲ ወከፍ ሰብ ክትድህስስ፣ ንኹሉ ጽቡቕ ክትገብር። ሎሚ እውን ህያው ኢኻ ጎይታ። ሎሚ እውን ህያው ኢኻ ጎይታ። ሃሌሉያ። የሱስ። ዋው፣ ጎይታ ስምካ ይባረኽ። ሃሌሉያ። የሱስ፣ ኣሜን፣ ኣሜን። መዓልቲ ወሲኽካ፣ ዕድመ ካብ ሃብካኒ፣ ብሳህሊ ኸሊልካ፣ ብህይወት ካብ ኣጽናሕካኒ፣ እግዚኣብሔር ኣምላኸይ፣ ንስኻ ክበረለይ፣ ኣብ ኩሉ ህይወተይ ንስኻ ክበረለይ። ሰባት ይባረኹ እምባህ ይበልካ ብኣይ፣ ከምቲ ትደልዮ ከምኡ ይኹነለይ፣ ከምቲ ትሓስበለይ ከምኡ ይኹነለይ። ኣሜን። መዓልቲ ወሲኽካ፣ ዕድመ ካብ ሃብካኒ፣ ብሳህሊ ኸሊልካ፣ ብህይወት ካብ ኣጽናሕካኒ፣ እግዚኣብሔር ኣምላኸይ፣ ንስኻ ክበረለይ፣ ኣብ ኩሉ ንብረተይ ንስኻ ክበረለይ። ሰባት ይባረኹ እምባህ ይበልካ ብኣይ፣ ከምቲ ትደልዮ ከምኡ ይኹነለይ። ከምቲ ትሓስበለይ ከምኡ ይኹነለይ። ከም ዓማጺ ፈራዲ ገፋዒ ኣይኮንካን፣ ዓስቢ ኣለካ ኣብዚሕካ ትህብ ኣይጠልመን። ዝገብሮ ኩሉ ንኽብርኻ ኢለ ዝገብሮ፣ ዝገብሮ ኩሉ ንኽብርኻ ኢለ ዝገብሮ፣ ዝገብሮ ኩሉ ንዓኻ ኢለ ዝገብሮ ኣይጠዓስን፣ ኣይጠዓስን ክበረለይ። ዝገብሮ ኩሉ ንዓኻ ኢለ ዝገብሮ ኣይጠዓስን፣ ኣይጠዓስን ክበረለይ። ሃሌሉያ። ከም ዓማጺ ፈራዲ ገፋዒ ኣይኮንካን፣ ዓስቢ ኣለካ ኣብዚሕካ ትህብ ኣይትጠልመን። ዝገብሮ ኩሉ ንኽብርኻ ኢለ ዝገብሮ፣ ዝገብሮ ኩሉ ንኽብርኻ ኢለ ዝገብሮ፣ ዝገብሮ ኩሉ ንዓኻ ኢለ ዝገብሮ ኣይጠዓስን፣ ኣይጠዓስን ክበረለይ። ዝገብሮ ኩሉ ንዓኻ ኢለ ዝገብሮ ኣይጠዓስን፣ ኣይጠዓስን ክበረለይ። ሃሌሉያ። መዓልቲ ወሲኽካ ዕድመ ካብ ሃብካኒ፣ ብሳህሊ ኸሊልካ ብህይወት ካብ ኣጽናሕካኒ፣ እግዚኣብሔር ኣምላኸይ ንስኻ ክበረለይ። ኣብ ኩሉ ንብረተይ ንስኻ ክበረለይ። ሰባት ይባረኹ ባህ ይበልካ ብኣይ፣ ከምቲ ትደልዮ ከምኡ ይኹነለይ። ከምቲ ትሓስበለይ ከምኡ ይኹነለይ። ጎይታ ብሩኽ የሱስ፣ ንስኻ ፍሉይ ኢኻ ጎይታ። ትማልን ሎምን ንዘለኣለም ንስኻ ዝኾንካ ኣምላኽ፣ ዘይትለዋወጥ ጎይታ፣ ዘለኹ እየ ዘለኹ ዝስምካ፣ ህያው ኮንካ ብህያውነትካ ትነብር ኣምላኽ፣ ኣዚና ንፈትወካን ነፍቅረካን ፍቑር ጎይታ፣ ንባርኸካ ኣለና እግዚኣብሔር ሆይ፣ ነዕብየካ ኣለና እግዚኣብሔር ሆይ፣ ክብሪ ንዓኻ ንህበካ ኣለና እግዚኣብሔር ሆይ። ትምስገን ዝግባኣካ ኣምላኽ ኢኻ ንስኻ። እዚ እውን ክውሕደካ ጎይታ። ሃሌሉያ። እስኪ ንእግዚኣብሔር ድምቕ ድበለ። ሃሌሉያ፣ ሃሌሉያ። የሱስ ስምካ ይባረኽ። የሱስ ንስኻ በይንኻ ክበር። ሃሌሉያ። ፍቑር ጎይታ ተባረኽ። ሃሌሉያ። ሕጂ እውን ነዚ ህያው ዝኾነ ቃልካ ክትምህረና ጎይታ፣ ብቓልካ ኣቢልካ እውን ልቢ ነፍሲ ወከፍና ክትበጽሕ፣ ሕቶ ነፍሲ ወከፍና ክትምልስ፣ ህላውነትካ ኣብ ኩልና ከተግህድ እግዚኣብሔር ሆይ ንኣኻ ንጽበ ኣለና። ሎሚ እውን ህያው ስለ ዝኾንካ ብቓልካ ንባርኸካ ኣለና። ተሪፉ ዘሎ ግዜና፣ ዘመን ህይወትና፣ ኩሉ እንትናና ንስኻ ተረከቦ። ብሽም የሱስ ኣሜን። ኣሜን። ሃሌሉያ። የሱስ ስምካ ይባረኽ። ኣሜን። ጎይታ ይኽበር። ሃሌሉያ። ደሓር ወላ ክንዝምር ኢና እምበር፣ ቃል ኣምላኽ ክንመሃር ስለ ዘለና እምበር፣ በቃ፣ ደስ ኢልኒ ነይሩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እንተበቲ፣ እንተበቲ ንሱ በይኑ ይኽበር። ክብሪ ንኣምላኽ ይኹን። ሃሌሉያ፣ ኣሜን፣ ኣሜን፣ ኣሜን። ስምካ ይባረኽ የሱስ። የሱስ ስምካ ይባረኽ። ሃሌሉያ። ትምህርቲ ክንመሃሮ ዝቐንና፣ ደሓን ደሓር ከም ፍቓድ ጎይታ ክንጽሊ ኢና። በቃ ክንዝምር ኢና። ፔተር ሓውና ኸዓ ጎይታ ብርኽ ኣብሎ፣ ክሕግዘና እዩ። ክብሪ ንኣምላኽ ይኹን። ማዕረ መለኮታዊ ዝኾነ ባህሪ ኣብ ስላሴ ኢልና ብዛዕባ ስላሴ ንርኢ ቀኒና። እግዚኣብሔር ኣምላኽ ሓደ ምዃኑ፣ ብሰለስተ ኣካላት ዝግለጽ ህያው ኣምላኽ ምዃኑ፣ ማዕረ ዝኾነ መለኮታዊ ባህሪ ናይ ስላሴ ድማ ርኢና። ኣብ ኣቦ ዘሎ ከም ዘለዎ፣ ኣብ ወዲ እውን ከም ዘሎ፣ ኣብ ወዲ ዘሎ ከም ዘለዎ እውን ኣብ መንፈስ ቅዱስ ከም ዘሎ፣ እቲ መለኮታዊ ዝኾነ፣ እቲ ፍሉይ ዝኾነ ናይ ኣምላኽ ባህሪ ከም ዘለዎ ንሱ፣ እቲ ዘለዎ ኣብ ኣምላኽ፣ ኣብ ኣቦ፣ ከምኡ እውን ኣብ ወዲ፣ ከምኡ እውን ኣብ መንፈስ ቅዱስ ከም ዘሎ፣ እዚ ገለ ክፋል ርኢና ነርና። ማለት ቀዳማይ ኢልና እግዚኣብሔር ኣቦ ኣምላኽ ምዃኑ፣ እግዚኣብሔር ወዲ ኣምላኽ ምዃኑ፣ እግዚኣብሔር መንፈስ ቅዱስ እውን ኣምላኽ ምዃኑ ርኢና ነርና። ከምኡ እውን ሕጂ ቀጺልና እንሪኦ ሓሳብ ኣለና። ኣምላኽ ፍልይ ደብሎ ካልእ እንታይ እዩ እንድሕር ዳ ኢልኩምኒ፣ ኩሉ ደረት ኣለዎ፣ ኩሉ ሊሚትድ ኣለዎ። እግዚኣብሔር ኣምላኽና ግን ደረትን ሊሚትድ ዝበሃል የብሉን። ህልውንኡ ኣብ ኩሉ ቦታ እዩ። ክብሪ ንኣምላኽ ይኹን። ህልውንኡ ኣብ ኩሉ ቦታ እዩ። ክብሪ ንኣምላኽ ይኹን። ኦምኒፕረዘንስ ዝብልዎ ማለት እዩ። ንሱ ክንርኢ ኢና እስኪ። ኦምኒፕረዘንስ ወይ ድማ ህልውንኡ እግዚኣብሔር ኣብ ኩሉ ቦታ እዩ። እግዚኣብሔር ኣምላኽ ህልውንኡ ኣብ ኩሉ ቦታ እዩ። ኩሉ ነገር ደረት ኣለዎ። ኩሉ ነገር ሊሚትድ ኣለዎ። ኣምላኽ ግን ደረት ዝበሃል የብሉን። እግዚኣብሔር ኣምላኽ ሊሚትድ ዝበሃል ደረት ካብቲ ፍልይ ደብሎ ኣምላኽ ካብ ፍጡር ፈጣሪ ምዃኑ ዘብሎ እንታይ እዩ እንድሕር ዳ ኢልኩምኒ፣ ህልውንኡ ኣብ ኩሉ ቦታ ደረት ዘይብሉ ምዃኑ እዩ። ክብሪ ንኣምላኽ ይኹን። እግዚኣብሔር ኣቦ ህልውንኡ ኣብ ኩሉ ቦታ እዩ። እስኪ በቦ ክንርኢ እሞ ሽዑ ወዲ፣ ሽዑ መንፈስ ቅዱስ እንዳበልና ክንከይድ። ኣቦ ህልውንኡ ኣብ ኩሉ ቦታ እዩ። ኣብ ኢሳያስ በዚ ጥቕሲ ክንጅምር። ሶሪ፣ ኤርምያስ 23:24። ኤርምያስ 23፣ 23:24። 23:24። ኣነ ኸይርእዮስ፣ ሰብዶ ኣብ ስውር ስፍራ ክሕባእ ይከኣሎ እዩ? ይብል እግዚኣብሔር። ሰማይን ምድርን ዝመልአ ዶ ኣነ ኣይኮንኩን? ይብል እግዚኣብሔር ኢሉ ደጊምዎ። ክብሪ ንኣምላኽ ይኹን። ኣነ ኸይርእዮስ፣ ሰብዶ ኣብ ስውር ስፍራ ክሕባእ ይከኣል እዩ? ይብል እግዚኣብሔር። ሰማይን ምድርን ዝመልአ ዶ ኣነ ኣይኮንኩን? ይብል እግዚኣብሔር ኢሉ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ኣቦ ሰማይ ዝመልአ፣ ምድሪ ድማ ዝመልአ ኣምላኽ እዩ። ክብሪ ንኣምላኽ ይኹን። ሊሚትድ ዘለዎ፣ ደረት ዘለዎ ኣምላኽ ኣይኮነን። ሓደ ግዜ ደቂ እስራኤል ቤት ክሰርሕሉ ገለ ኢሎም እንታይ ዝበሃል ምሰሉ፣ ኣነሲ ኣብ ኢድ ብተሰርሐት ገለሲ ኣብኡ ኣይነብርን ኢሉ። ሰማይን ምድርን ዝመልአ ኣምላኽ እዩ ንሱ። ኣብ ኢድ ኣብ ተሰርሐት ዝነብር ኣይኮንኩን። ከምዚ ኣምላኽ ኣብዚ ገዛ ክትዓጽዎ ትኽእል ኣምላኽ ኣይኮነን። ኣብዚ ገዛ ወይ ኣብ ሓደ ሳንዱቕ ታቦት ሰሪሕካ ኣብኡ ተዓጽዎ ወይ ድማ መቕደስ ኢልካ ኣብዚ ሰሪሕካ ኣብዚ ተዓጽዎ ገለ ኣይኮነን እግዚኣብሔር። እግዚኣብሔር ኣብ ሳንዱቕ ወይ ድማ ኣብ ገዛ ዝዕጾ ኣምላኽ ኣይኮነን። ሰማይ ዙፋነይ ኢሉ፣ ምድሪ ድማ መርገጺ እግረይ። ንዓይሲ ከመይ ዝበለት ቤት ደኣልኩም ክትሰርሑለይ ኢሉ። ከመይ ዝበለት ቤት ኢኹም ክትሰርሑለይ? ኣነ ብኢድ ኣብ ተሰርሐት ቤት ዝነብር ኣይኮንኩን ኢሉ። ምኽንያቱ እግዚኣብሔር ሰማይ ዝመልአ፣ ምድሪ ዝመልአ ኣምላኽ እዩ። ክብሪ ንኣምላኽ ይኹን። ሰማይ ዙፋኑ፣ ምድሪ መርገጽ እግሩ፣ ሰማይን ምድርን ዝመልአ። ኣነ ኸይርእዮ ሰብሲ ገለ ክሕባእ፣ ኣነ ብዘይርእዮ ቦታ ክሕባእ ዝከኣለሉስ ኣሎ ድዩ? ኣነ ዘይርእዮ፣ ኣነ ዘይበጽሖ፣ ኣነ ዘይመልኦ፣ ኣነ ዘየለኹሉሲ ህልውናይ ዘይብሉ ቦታስ ኣሎ ድዩ? ካባይ ክስወር ዝከኣለሉ ቦታ ገለ መሕብኢ መሽሎኽስ ንሰብ ኣለዎ ድዩ? የሱስ ክርስቶስ ጎይታ እዩ። እግዚኣብሔር ኣምላኽና ሰማይ ዝመልአ፣ ምድሪ ዝመልአ፣ ህልውንኡ ኣብ ኩሉ ቦታ ዝኾነ፣ ኣዝዩ ልዕሊ ኣእምሮና ዝኾነ፣ ኣእምሮና ክስከሞ ዘይክእል፣ ህልውንኡ ፍሉይ ዝኾነ ኣምላኽ እዩ እግዚኣብሔር ኣምላኽ። ክብሪ ንኣምላኽ ይኹን። ካብ ኣምላኽ ክሕባእ ዝኽእል ወላ ሓደ የለን። ካብ ኣምላኽ ክስወር ዝኽእል ወላ ሓደ የለን። ንኣምላኽ ዘታለለ ወይ ንኣምላኽ ዝተሰወሮ ወይ ዝተሓብኦ ዘሎ ኮይኑ ዝስምዖ እንድሕር ደኣ ሃልዩ፣ ዝዓሸወ ንኣምላኽ ዘይፈለጦ ጥራሕ እዩ። ምስ ወደቐ ኣዳም ተሸፋፊኑስ ክሕባእ ኢሉ ብቖጽሊ ገለመለ። ኣዳም ኣበይ ኣለኻ ኢልዎ። ኣበይ ከም ዘሎ ቦትኡ ክነግሮ ስለ ዝደለየ እምበር ንኣምላኽ ቆጽሊ ስለ ዝሸፈኖ ኣይኮነን። ቆጽሊ ስለ ዝሸፈኖ ኣይኮነን። ቆጽሊ ዝሽፍኖ ኣምላኽ ኣይኮነን። ሰማይ ዝመልአ፣ ምድሪ ዝመልአ ኣምላኽ እዩ እግዚኣብሔር። ነዚ ብወላ ሓንቲ ክምስለልኩም ኣይክእልን እየ። ብማይ ገለ ከይምስለልኩም ማይ መትሓዚ ይብሉና፣ ብዙሕ ቦታታት ክኣቱ ክእል እዩ፣ ግን ደረት ክትገብረሉ ትኽእል ኢኻ። ንፋስ ድዩ ወላ ኣየር ገለ ብዝኾነ እንድሕር ደኣ ደረት ክትገብረሉ ትኽእል ኢኻ። ዘይሓልፎ ስፍራ ኣሎ። እንድሕር ደኣ ቁሩብ ላዕሊ ኺድ ኢልካ ርክት ጌርካ ገለ መለ ኣየር ደይብሉ ከምዚ ስሕበት ዘይምልከቶ ገለ ኣብ ገለ እውን ክህሉ ይኽእል እዩ። ገለ ዘይብሉ ሕፅረት ክህልዎ ይኽእል እዩ ኣየራት ገለ። እግዚኣብሔር ኣምላኽ ግን ብኣየር ወይ ብማይ ብገለ ብገለ ዝምሰል ኣይኮነን። ልዕሊ ዝኾነ ኣምላኽ እዩ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ኣምላኽና ኩሉ ዝመልአ ኣምላኽ እዩ። ኣነስ ኣብ ኩሉ ዝመልኣኩ ኣምላኽ እየ። ንዓይ ከመይ ዝበለት ቤት ኢኹም ትሰርሑለይ ኢሉ። ንእግዚኣብሔር ብወላ ሓንቲ ክትዓቕሮ ኣይትኽእልን ኢኻ። ንእግዚኣብሔር ብወላ ሓንቲ ክትስከሞ ወይ ድማ ክትዕቅኖ ወይ ድማ ክትሰፍሮ ክትመዝኖ ኣይትኽእልን ኢኻ ንእግዚኣብሔር። እግዚኣብሔር ኣምላኽና ኣዝዩ ሰፊሕ ዝኾነ ኣምላኽ እዩ። ክብሪ ንኣምላኽ ይኹን። ህልውንኡ ኣብ ኩሉ ቦታ ዝርከብ ኣምላኽ እዩ። ስም እግዚኣብሔር ይባረኽ። ኣብ ኤርምያስ እውን ከምዚ ኢልና ኣሎ። ሶሪ፣ ቅድሚኣ ኢሳያስ፣ ቅድሚ ኢሳያስ ግብሪ ሃዋርያት ክንርኢ ኢና። ግብሪ ሃዋርያት 17:27 ጳውሎስ ክዛረብ ከሎ ነቶም ተቓነይቲ ከይፈለጥዎ ንእግዚኣብሔር ደምልኹ ዝነበሩ፣ ንኣምላኽ ዘይፈለጥዎ ግን ብዛዕባ ኣምላኽ ዝዝምሩ ዝነበሩ ከምዚ ኢሉ ይዛረቦም። ካብቶም ተቓነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን እንዋሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱስ፣ ምናልባት ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም ይብል። ሕጊ ከም ዝገበረሎም፣ ደረት ከም ዝገበረሎም ይዛረብ። ነገር ግን ካባታቶም እንታይ ዘይገበረ ክንሱ፣ ዘይረሓቐ ክንሱ፣ ኣምላኽ ርሑቕ ዘይኮነ ክንሱ፣ ርሑቕ ስለ ዝኾነ ኣይኮነን እግዚኣብሔር። እግዚኣብሔር ኣሎ። ክብሪ ንኣምላኽ ይኹን። ነቲ ብጎንኹም ዘሎ እግዚኣብሔር ኣሎ በሎ። እግዚኣብሔር ኣሎ። ድገሙሉ፣ እግዚኣብሔር ኣሎ። ክብሪ ንኣምላኽ ይኹን። እግዚኣብሔር ኣሎ። ደይረሓቐ ክንሱሲ፣ ነገር ግን ሃሰስ ኢሎም እንተደለይዎ፣ ርሑቕ ስለ ዝኾነ እግዚኣብሔር ኣይኮነን። ስለ ዝተሰወረ ኣይኮነን። ወይ ከምዚ ሰማይ ዝነብር እሳቶም ኣብ ምድሪ ስለ ዝነብሩ፣ ሰማይን ምድርን ፍልልይ ስለ ዘሎ ኣይኮነን። ስለ ዝረሓቐ ኣይኮነን። ኣሎ። ነገር ግን እግዚኣብሔር ሃሰስ ኢሎም እንተደለይዎ፣ ናይ ፍቓድ ኣምላኽ ስለ ዝኾነ እግዚኣብሔር ከሎስ፣ ነገር ግን ክትደልዮ ይደሊ። ኣምላኽ ናይ ፍቓድ ኣምላኽ ስለ ዝኾነ፣ ስለ ዘየለ ዘይኮነስ እግዚኣብሔር ኣሎ፣ ግን ክትደልዮ ዝደልየካ ናይ ፍቓድ ኣምላኽ ስለ ዝኾነ እግዚኣብሔር ናይ ፍቓድ ኣምላኽ ስለ ዝኾነ፣ ፍቓድካ ስለ ዝደሊ፣ ኣብ ኣፍ ደገ ቤት ደው ኢለስ ማዕጾ ኳሕኳሕ ኣብል ኣለኹ ኢሉ። ሓደ እኮ ድምፀይ ሰሚዑ እንታይ ተገበረለይ? እንተኸፈተለይ፣ እንተኸፈተለይ ክኣቱ፣ ምስኡ ክድረር፣ ምስኡ ክብሪ ንኣምላኽ ይኹን። ግን እንታይ ይገብር ኣለኹ ኢሉ? ኣፍ ደገ ቤት ናይ ፍቓድ ኣምላኽ እዩ ጎይታ። ናይ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ካባታቶም ርሑቕ ስለ ዝኾነ ኣይኮነን። እግዚኣብሔር ንድለዮ ክንብል ከለና፣ ወይ መጽሓፍ ቅዱስ ንእግዚኣብሔር ድለይዎ ዝብለና፣ ንገጹን ንሓይሉን ድለዩ ዝብለና እግዚኣብሔር ስለ ዘየለ ኣይኮነን። ስለ ዘየለስ ንኽመጽእ ኣይኮነን። እግዚኣብሔር ኣሎ። እግዚኣብሔር ኣሎ። ድገሙሉ ነቲ ጎንኹም ዘሎ። እግዚኣብሔር ኣሎ ብራዘር በሎ። ሲስተር፣ እግዚኣብሔር ኣሎ። እግዚኣብሔር ኣሎ። ክብሪ ንኣምላኽ ይኹን። እግዚኣብሔር ኣሎ። ስለ ዘየለ ኣይኮነን። ግን ናይ ፍቓድ ኣምላኽ ስለ ዝኾነ ኢና ንእግዚኣብሔር ንደልዮ። ኢየሱስ ክርስቶስ ጎይታ እዩ። ካባታቶም ዘይረሓቐ ክንሱስ፣ ነገር ግን ደረት ገይርሎም። ማለት ንምንታይ ደረት ገይርሎም መስለኩም? ገሊኡ ብናይ እግዚኣብሔር ህልውና፣ ብናይ እግዚኣብሔር ሓይሊ፣ ብናይ እግዚኣብሔር ደገፍ፣ ብናይ እግዚኣብሔር ምሕረት ክነብር ይደሊ። ገሊኡ ኸዓ ንእግዚኣብሔር ከይፈለጠ ክነብር ይደሊ። ነገር ግን ንሕሱም ይኹን ንጥዑይ ይኹን ንዘይጥዑይ ኣምላኽ ንኹሉ እንታይ ይገብር? ፀሓይ የብርቕ፣ ዝናብ የዝንብ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ንኹሉ ደረት ገይርሉ። ክብሪ ንኣምላኽ ይኹን። ኩሉ ክነብር፣ ወላ ኣገልጋሊ ሰይጣን ኮይኑ ይነብር። ኣምላኽ ስለ ዘየለ ኣይኮነን፣ ግን እግዚኣብሔር ንኹሉ ደረት ገይርሉ ናይ ምሕረት ኣምላኽ ስለ ዝኾነ ኩሉ ደረት ኣለዎ። ወላ ሓደ ክፉእ ገለ ንኣምላኽ ዘይፈልጥ ንኣምላኽ ዝፃረፍ፣ ፅቡቕ ነገር ገለ ይኾነሉ፣ ይወልድ፣ ይዘምድ፣ ብዙሕ ነገራት። እግዚኣብሔር ንኹሉ ብምሕረቱ ደረት ዝገበረሉ ኣለዎ። የሱስ ክርስቶስ ጎይታ እዩ። ነገር ግን ብደገፍ እግዚኣብሔር ክነብር ዝደሊ፣ ብሓይሊ እግዚኣብሔር ክነብር ዝደሊ፣ ክብሪ ንኣምላኽ ይኹን። ምንባሩ ድማ ሓጎስ ዘለዎ ናብራ ክነብር ዝደሊ፣ ሰላም ዘለዎ ናብራ ክነብር ዝደሊ፣ ዕጋበት ዘለዎ ናብራ ክነብር ዝደሊ፣ ብቕልፅም እግዚኣብሔር ተደጊፉ ክነብር ዝደሊ ግን ንእግዚኣብሔር ክደሊ የድልዮ። ብዘይ እግዚኣብሔር ክትነብር ኣይትኽእልን ኢኻ። ስም እግዚኣብሔር ይባረኽ። ከም ምንባር ክትነብር ትኽእል ኢኻ። ከም ምንባር ዘይኮነስ ዕጋበት ዘለዎ ናብራ፣ ሰላም ዘለዎ ናብራ፣ ሓጎስ ዘለዎ ናብራ፣ መለኮታዊ ዝኾነ ናብራ። ከምኡ ክትነብር እንድሕር ዳ ደሊኻ ገጽ እግዚኣብሔር ክትደሊ የድልየካ። ብዘይ እግዚኣብሔር ክትነብር ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ንኹሉ ደረት ገይሩሉ። ንምንታይ መስለኩም? እግዚኣብሔር እሱ ስለ ዝኾነ እቲ ምንጪ፣ ብዘይ ብኡ ክነብሩ ኣይክእሉን እዮም። ክብሪ ንኣምላኽ ይኹን። ሶኬት ካብቲ ፕሎግ ተእትዎ ኣለካ። ልክዕ ከምኡ ምስ እግዚኣብሔር ከምኡ ክትነብር ትኽእል ኢኻ። የሱስ ክርስቶስ ጎይታ እዩ። ተዘይኮይኑ ግን ከም ምንባር፣ ከምቲ ካልእ ዝነብርዎ ክነብሩ ግን ንኹላቶም ደረት ገይሩሎም። ካብኡ ሕልፍ ዝበለ ኣምላኻዊ ዝኾነ ነገር እንዳጠዓምካ ክትነብር ግን ምስኡ የድልየካ። ስለዚ ኣብዚ ግን መጽሓፍ ቅዱስ እንታይ ኢሉ? ካባታቶም ዘይረሓቐ ክንሱ ህልውንኡ ኣብ ኩሉ ቦታ እዩ። ክብሪ ንኣምላኽ ይኹን። ስለ ዘየለ ኣይኮነን እግዚኣብሔር። ስለ ዘየለ ኣይኮነን። እግዚኣብሔር ኣብዚ ኣሎ፣ እግዚኣብሔር ኣብቲ ኣሎ፣ እግዚኣብሔር ብምብራቕ ኣሎ፣ እግዚኣብሔር ብምዕራብ ኣሎ፣ እግዚኣብሔር ብሰሜን ኣሎ፣ እግዚኣብሔር ብደቡብ ኣሎ፣ እግዚኣብሔር ኣብ ርሑቕ ኣሎ፣ እግዚኣብሔር ኣብ ቀረባ ኣሎ፣ እግዚኣብሔር ኣብ ኩሉ ኣሎ። ክብሪ ንኣምላኽ ይኹን። ነቲ ዘይተረኽበሉ ኮይኑ ዝስምዖ እግዚኣብሔር ምስኡ ኣሎ። ነቲ ዝተረኽበሉ ኮይኑ ዝስምዖ እግዚኣብሔር ምስኡ ኣሎ። ንኹሎም ብሓደ መልክዕ እግዚኣብሔር ኣብ ኩሉ ኣሎ። ነገር ግና እግዚኣብሔር ናይ ፍቓድ ኣምላኽ ስለ ዝኾነ ዝጽውዖን ዝደልዮን ዝጸምኦን ዝቐንኦን ሃረር ድብሎን ድኹሕኩሖን ግን ይደሊ እግዚኣብሔር። ናይ ፍቓድ ኣምላኽ ስለ ዝኾነ እግዚኣብሔር ካባታቶም ዘይረሓቐ ክንሱስ ኢልና ግን ሃሰስ ኢሎም እንተደለይዎ፣ ክትደልዮ ከለኻ ግን ይገሃደልካ እግዚኣብሔር። ስለ ዘየለ ኣይኮነን፣ ኣሎ ግን ይገሃደልካ እግዚኣብሔር፣ ይግለጸልካ እግዚኣብሔር፣ ይርከበልካ። በቲ ትደልዮ ዘለኻ መልክዕ እግዚኣብሔር ይርከበልካ። ክብሪ ንኣምላኽ ይኹን። ድሕር ዳ ደቂስካ ግን እግዚኣብሔር ስለ ዘየለ ዘይኮነስ ከሎ። የሱስ ክርስቶስ ሓደ ግዜ ብዙሓት እምነት ዝተፈላለየ ነይርዎም። ገሊኦም እንታይ ይብሉ ነይሮም መስለኩም? ኢዱ እንድሕር ደኣ ኣንቢርለይ በቃ ክሓዊ የብሉ ገሊኦም። ገሊኦም ከዓኒ ዘፈር ክዳኑ ጥራሕ ንእሽተይ በቃ ምትንካፍ ንእሽተይ እያ ተድልየኒ ትንክፍ ተቢለ በቃ ገለ ብሉ። ገሊኦም ከዓኒ ገለ ተታሕዳ ተዛሪቡ በቃ ሓዊኻ ኣለኻ እንድሕር ኢልኒ ከምኡ እዩ ቃል ጥራሕ ተዛረብ ገለ ብሉ። ሕጂ ዝተፈላለየ ከከም እምነቶም ግን የሱስ ስለ ዘይነበረ ድዩ? የሱስ ነይሩ። ብዙሓት ደፍእዎ፣ ብዙሓት ጎትዎ፣ ብዙሓት ስሕብዎ፣ ብዙሓት። እቲ ፍልልይ ግን ኣብ ምንታይ ነይሩ መስለኩም? ኣብ እምነት እዩ ነይሩ እቲ ፍልልይ። ኣብ ምጭባጥ፣ ኣብ ምሓዝ፣ ኣብ ምጉታት፣ ኣብ ምስሓብ ኣይኮነን። ካብቲ ናታ ናይታ ሰበይቲ ምትንካፍ ዝብርትዕ ዓይነት ምስሓብ ዓይነት ዝስሕብዎስ ካልኦት ኣጓብዝ ነይሮም እዮም። ይደፍእዎ። ሃዋርያት ከማ እንታይ ኢሎሞ? መን እዩ ተንኪፍኒ ምስ በሎምሲ፣ መን እዩ ተንኪፍኒ ትብል? ዝሰሓበካ ገዲፍካ፣ ዝደፍኣካ ገዲፍካሲ መን እዩ ተንኪፍኒ ትብል ኢሎሞ። ምትንካፍ ትብል ኣለኻ፣ ደፍኡኻን ጉንጹኻን ስሕቡኻን እንዲዮም ደለዉ ኢሎሞ። እሱ ግን ብምንታይ ተዛሪቡ? እታ ምትንካፍ እቲኣ ግን እቲ እምነት ዘይብሉ ዓይነት ምድፋእን ስቕ ኢልካ እዩ ነይሩ። እታ ዝተንከፈቶ ምትንካፍ ሰበይቲ ግን እምነት ዘለዎ ዓይነት ምትንካፍ እያ ተንኪፋቶ። ንእሽተይ እያ ተንኪፋቶ፣ ከምቲ ናይቶም ካልኦት ኣጓብዝ ዓይነት ምድፋእን ምስሓብን ገለን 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 ኣይነበሮን። ግን እታ ንእሽተይ ዝገበረታ ግን እንታይ እያ ጌራታ? ብእምነት ጌራታ፣ ብእምነት ጌራታ። ስም እግዚኣብሔር ይባረኽ። ብእምነት ስለ ዝገበረታ ሓይሊ ካባይ ክወፅእ ከሎ ተፈሊጥኒ ኢልዎ። ሓይሊ ካባይ ይወፅእ እዩ። የሱስ ክርስቶስ ጎይታ እዩ። ብዙሓት ነይሮም፣ ኩላቶም ግን ኣይረኸቡን። ሓንቲ ሰበይቲ ግን ረኺባ። እንታይ? እታ ዝገበረታ ብእምነት ስለ ዝገበረታ። የሱስ ክርስቶስ ጎይታ እዩ። ንእሽተይ ክትከውን ትኽእል እያ፣ እታ ትገብራ ዓባይ ክትከውን ትኽእል እያ፣ ብዘየገድስ ኣምላኽ ግን እቲ ዓቢ ትገብሮ፣ እቲ ንእሽተይ ትገብሮ እንደይኮነስ፣ እቲ ብእምነት ትገብሮ ንሱ እዩ ዝጥምት። ስም እግዚኣብሔር ይባረኽ። ስለዚ ኣምላኽ ካባታቶም ዘይረሓቐ ክንሱስ፣ ኣምላኽ ኣብኡ ከሎ፣ ነገር ግን ብእምነትን እንተደለይዎ፣ እንተቐረብዎ፣ ማዕጾ ልቦም፣ ደገ ልቦም እንተኸፈትሉ ኢሉ ግን እግዚኣብሔር ይጸባበዮም። ክሳዕ መዓስ? ክሳዕ ናብኡ ገጾም ቁሊሕ ድብሉ፣ ክሳዕ ዝደልይዎ፣ ክሳዕ ዝጽውዕዎ፣ ክሳዕ ፍቓዶም ድህብዎ። እግዚኣብሔር ስለዚ እምበር እግዚኣብሔር ስለ ዘየለ ኣይኮነን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣብ ኢሳያስ 57 እውን ሓደ ነገር ይዛረበና። ኢሳያስ 57:15። 57:15። ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስ ዝስሙን ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቁሳት ከኣ ህያው ክገብሮስ፣ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ ኢሉ። የሱስ ክርስቶስ ጎይታ እዩ። ኣምላኽ ኣቦ ህልውንኡ ኣብ ኩሉ ቦታ እዩ። ክብሪ ንኣምላኽ ይኹን። ህልውና ኣነ እነብር ኣለኹ ኣበይ ኢሉ? ኣብቲ ልዑል ዕዙዝ ቅዱስ ዝኾነ ስፍራ ኣብቲ ላዕሊ ኣብኡ እነብር ኣለኹ ኢሉ። ነገር ድማ ኢሉ ኣበይ ከኣ እነብር ኣለኹ ኢሉ? ኣብኡ እነብር ኣለኹ ኣብቲ ልዑል ቅዱስ ዕዙዝ ፍሉይ ዝኾነ ስፍራ ፕላስ ድማኒ ኣብቲ ቁጥቁጥ ትሑት ዝኾነ ልቢ ዘለዎ ድማኒ ኣብኡ ኸኣስ ይነብር ኣለኹ ኢሉ። ህልውንኡ ኣብ ኩሉ ቦታ እዩ። ክብሪ ንኣምላኽ ይኹን። ኣብ ኩሉ ቦታ እዩ ህልውንኡ። ኣብ ኩሉን ብኹሉን የሱስ ክርስቶስ ጎይታ እዩ። ኣንተ እንታይ ኢልና ግን እንታይ መዓስ እዩ ዝገሃድ እግዚኣብሔር? ክትደልዮ ከለኻ ግን ይገሃደልካ። ምሳኻ ስለ ዘየለ ዘይኮነስ ጎይታ ኣሎ። ነገር ግን ክትደልዮን ፍቓድካ ክትህቦን ግን ይደሊ። ከምቲ መጠን በቲ ዝደለኻዮ፣ ከምቲ መጠን ፍቓድካ ዝሃብካዮ ድማ ይግለጸልካ። ኣብዚ ኸኣኒ ኣበይ ከኣ ይነብር ኢሉ? ኣብዚ ኸኣ ኣብቲ ትሑት ዝኾነ ልቢ ዘለዎ ኸኣ። የሱስ ክርስቶስ ጎይታ እዩ። ከምኡ ኢልዎ ደሎ መንፈስ ዘለዎ ድማ፣ ድቁስ ዝብል ትሑት ዝብል ሓሳብ እዩ። ቅጥቁጥ መንፈስ ዘለዎ፣ ቅጥቁጥ ዝኾነ ልቢ ዘለዎ፣ ትሑት ዝኾነ፣ ክብሪ ንኣምላኽ ይኹን። ሃምብል ዝኾነ፣ ነዚ ኣብ ከምዚ ድማኒ ይነብር ኢሉ። ክብሪ ንኣምላኽ ይኹን። ነዚ ከምዚ ዓይነት ልቢ ድማ ይገሃደሉ ወይ ድማ ይግለጸሉ እግዚኣብሔር። የሱስ ክርስቶስ ጎይታ እዩ። ንኸምዚ ዓይነት ልቢ ድማ ጎይታ ይፈቱ፣ ባህ ይብሎ። ኣምላኽ ክገሃደሉ ዝደሊ ሰብ ኣሎ? ልብኻ ትሕቶ። ኣነሲ ኣብ ላዕሊ ኣብ ዕዙዝ ቅዱስ ዝኾነ ስፍራ ይነብር ኢሉ። ከምኡ ድማኒ ኣብ ኩሉ ቦታ እየ ዝነብር። ዝገሃደሉ ካልኣይ ስፍራይ ከኣ ኢሉ። ኣብ ታሕቲ ድማ ኣብ ከመይ ዝበለ ልቢ? ትሑት ዝኾነ ልቢ። ኣብዚ ድማኒ ይገሃድ ኢሉ። ኣብዚ ኸኣ ይነብር ኢሉ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ከምዚ ዝበለ ልቢ ይፈቱ። ኣምላኽ ንዓና ኢሉ መዝሙር ክዛረብ ከሎ መዕቆብን ሓይልን ብግዜ ጸበባ ኸኒ ፍጡን ዝኾነ ረድኤት። የሱስ ክርስቶስ ጎይታ እዩ። ፈጣን ዝኾነ ረድኤት። ንምንታይ እዩ ፈጣን ዝኾነ ረድኤት መስለኩም? ካብ ሰማይ ክወርድ ገለ ክድንጉይ ይኽእል እዩ። ከምኡ እንተዝኸውን ሰማይን ምድርን ፍልልይ ተዝህልወና ምስ እግዚኣብሔር። ነገር ግን ከምኡ ኣይኮነን። ፈጣን ዝኾነ ረድኤት ዝኾነና ንምንታይ መስለኩም? እግዚኣብሔር ካባና ርሑቕ ስለ ዘይኮነ፣ እግዚኣብሔር ምሳና ስለ ዘሎ። በቲ ብግዜ ጸበባ ክትደልዮ ከለኻስ ይገሃደልካ ብቕጽበት ዓይኒ። ብቕጽበት ካብ ፈጣን ካብኡ ንላዕሊ ቃላት ስለ ዘየለ እዩ ከምኡ ዝብል ዘሎ እምበር ብቕጽበት ዓይኒ፣ ብፈጣን ብቕልጡፍ እግዚኣብሔር ይገሃደልካ። እግዚኣብሔር ንዓና ሓይሊ እዩ ኢልዎ። ብግዜ ጸበባ ከዓኒ ፈጣን ዝኾነ ረድኤት ኢልዎ። ፈጣን ዝኾነ ረድኤት። ምኽንያቱ እግዚኣብሔር ቀረባኻ ስለ ዝኾነ፣ ካባኻ ርሑቕ ስለ ዘይኮነ ዘሎ፣ ተሰዊሩ ዘይኮነ ዘሎ ወይ ሰማይን ምድርን ዘይኮነ ፍልልይ ዘሎስ እግዚኣብሔር ምሳኻ ኣሎ። እግዚኣብሔር ምሳና ኣሎ። ብግዜ ጸበባ ክትደልዮ ከለኻ፣ ብግዜ ጸበባ ክትጽውዖ ከለኻ፣ የሱስ ክርስቶስ ጎይታ እዩ። ይርከበልካ እግዚኣብሔር። ፈጣን ዝኾነ ረድኤት ኮይኑ በቲ ረድኤት ትደልየሉ ዘለኻ ክፍሊ ብኡ ይግለጸልካ እግዚኣብሔር፣ ብኡ ይገሃደልካ እግዚኣብሔር፣ ብኡ ይርከበልካ እግዚኣብሔር። ንምንታይ? ምሳኻ ስለ ዘሎ። ኣብዚ ዘለና እግዚኣብሔር ፈጣን ዝኾነ ረድኤት እዩ ዝብሎ። ሪጋ ይሰርዕ ኣይኮነን ድብሎ። ሎሚ ቆጸራ ናይ ሰብ ኣሜሪካ፣ ድሓር ናይ ሰብ ኤርትራ፣ ድሕሪኡ ናይ ሰብ ገለ ኣፍሪቃ፣ ኤሽያ፣ ገለ ኤሮጳ፣ ገለ ከምኡ ድበሃል የለን። እግዚኣብሔር ኣብ ኩሉን ብኹሉን እዩ። ክብሪ ንኣምላኽ ይኹን። ህልውንኡ ኣብ ኩሉ ቦታ እዩ። ንዓና ፈጣን ዝኾነ ረድኤት እዩ። ንዓይ ፈጣን ዝኾነ ረድኤት እግዚኣብሔር እስኪ በሉ ብሩኻት። ኣሜን። እግዚኣብሔር ፈጣን ዝኾነ ረድኤት እዩ ንዓና ብሩኻት። ነቶም ኣብ ርሑቕ ሃገር ዘለዉ ኸ ፈጣን ረድኤት። At the same time ንዓና ፈጣን ረድኤት ህልውንኡ ኣብ ኩሉ ቦታ ስለ ዝኾነ ንዓና እንዳረደስ ነቶም ኣፍሪካ ዘለዉ ኸ ረድኦም። ክብሪ ንኣምላኽ ይኹን። ኤሽያ ዘለዉ ኸ ረድኦም። በቲ ዘለዉ ኸ ረድኦም። የሱስ ክርስቶስ ጎይታ እዩ። At the same time እግዚኣብሔር ንኹሉ ክረድእ ዝኽእል ኣምላኽ እዩ። ምኽንያቱ ንሱ ሰማይን ምድርን ዝመልአ ኣምላኽ እዩ። የሱስ ክርስቶስ ጎይታ እዩ። ብማያት ምስ ትሓልፍ ኢሉ ምሳኻ ኣለኹ፣ በቃ ኣለኹ፣ ኣነ ኣብ ኩሉ ቦታ ኣለኹ ኢሉ። ብማያት ዋላ ተሓለፍካሲ፣ ፈተና በቃ በዝን በዝን ተናወፀካ፣ ወሓይዝ መፂ ናብዝን ናብዝን ተላኽዓካ ኣነ ኣለኹ። ክብሪ ንኣምላኽ ይኹን። ዘየለኹ ዝመስል ኩነታት በቃ ወሓይዝ ናብዚ እናጋዓካ፣ ናብዚ ይወስደካ፣ ገለ ይዘንብ፣ በዚ ንፋሳት ደፍኣካ፣ ገለ ዘየለኹ ዝመስል ኩነታት ኣነ ግን ኣለኹ ኢሉ። ዘየለኹ ኣነ ኣለኹ፣ ኣለኹ። ሽዑ እውን ወላ እንዳተደፋእካ ኣለኹ፣ ወላ ገለ ማእከል ሓዊ እንዳሓለፍካ ኣነ ኣለኹ ኢሉ። ሃልሃልታ ሓዊ ወላ እንዳሓለፍካ፣ ሃልሃልታ ሓዊ እኮ እዩ፣ ኣነ ግን ኣለኹ ኢሉ። ኣብ ኩሉ ኣለኹ፣ ኣለኹ እዩ ስሙ ንሱ። ኣለኹ እስኪ በሎ ነቲ ጎንኹም፣ ኣለኹ እዩ ስሙ ንሱ በሎ። ስም እግዚኣብሔር ይባረክ። ንዓኻ ኣለኹ እዩ ዝስሙ፣ ንዓኺ ኣለኹ እዩ ዝስሙ። የሱስ ኣለኹ እዩ ዝስሙ፣ ኣቦ ኣለኹ እዩ ዝስሙ። ክብሪ ንኣምላኽ ይኹን። ኣለኹ እዩ ንሱ። ብሓዊ እንደ ድሓልፍ ዘለኹ ተልካዮ፣ ግን ኣለኹ ኣብቲ ሓዊ እውን። ሃልሃልታ ሓዊ እኮ እዩ፣ እዚ እኮ ህሙኽ ይደብል፣ በቃ ሓሙኽሽቲ ድቕይር ብቕፅበት ዓይኒ ተልካዮ፣ ኣለኹ። ብማያት እየ ዝሓልፍ ዘለኹ፣ ብንርእሰይ ይሓልፍ ኣሎ፣ በቃ ውሒጥኒ ገለ ተልካ፣ ኣለኹ። ክብሪ ንኣምላኽ ይኹን። ኣብ ኩሉ ቦታ ይህልውንኡ። ስም እግዚኣብሔር ይባረኽ። ሲድራቅ፣ ሚሳቅ፣ ዓብድነጎ ትዝክርዎም ኢኹም፣ ሓቀይ? ኣብቲ ማእከል ሓዊ ነቶም ዘእትውዎም ዝነበሩ፣ ካብቲ ምብርታዕ ናይቲ ሓዊ ዝተለዓለሲ፣ ነቶም ዘእትውዎም ዝነበሩ ከይተረፈስ በሊዕዎም ሃፈፅታ ናይቲ ሓዊ። ሓሙኽሽቲ ቀይርዎም ብሓንሳብ። ንዝርኢ ብደገ ዝነበረ ህዝቢ ዘሰንብድ እዩ፣ በቃ ፈትፈት ሒዝዎ ኩሉ ዝርኢ ዝነበረ። ንምንታይ? ክኣትዉ ከለውስ ሓሙኽሽቲ ክኾኑ እዮም። ነቶም ዘእትውዎም ዝነበሩ ከይተረፈ እዩ በሊዕዎም ምብርታዕ እቲ ናይቲ ሓዊ። ሸውዓተ ዕፅፊ ወስኹሉ ኢሉ ንጉስ ነዲሩ ተቖጢዑ። እተውቲ ከይተረፉ ወተሃደራት ተበሊዖም በቲ ሓዊ። እንታይ ኢኻ ትጽበዮም ሲድራቅ፣ ሚሳቅ፣ ዓብድነጎ? ከይኣተዉ ከለዉ መገዲሲ ምድሪ ከይተንከፉ ሓሙኽሽቲ ክኾኑ ኢኻ ትጽበ። እቲ ምብርታዕ ናይቲ ሓዊ ዝነበረ። ምክንያቱ ነቶም ዘእትውዎም ዝነበሩ ብደገ ሃፈፅቱ እዩ በሊዕዎም። ንዓቶም ከዓ እሞ ዝተርፎም የለን ኢኻ ትብል። የሱስ ክርስቶስ ግን ጎይታ እዩ። ስም እግዚኣብሔር ይባረኽ። ኣብቲ ማእከል ሓዊ ግን በቃ ይመላለሱ። ገለ ይጉድኡ፣ ገለ ይትንከፉ። ንጉስ፣ እቶም ዘእተናዮም ሰለስተ ዶ ኣይኮኑ ኢልዎም። ኣነ ግን ራብዓዮም ሓደ ወዲ ሰብ ዝመስል ኣብ ማእከሎም ክመላለስ ከሎስ እርኢ ኣለኹ ኢሉ። ስም እግዚኣብሔር ይባረኽ። ኣበይ? ኣብቲ ማእከል ሓዊ። ስም እግዚኣብሔር ይባረኽ። ኣብቲ ማእከል ሓዊ። የሱስ ክርስቶስ ጎይታ እዩ። ኣብኡስ ኣለኹ ኢሉ። ኣለኹ እዩ ስሙ እሱ። ኣብ ኩሉ ቦታ። ምስ ክስቶ ኣለኹ ተኾይኑ ስሙ፣ ምሳኻ ኸ ኣለኹ እዩ ስሙ። ምስ ክስቶ ኣለኹ፣ ምሳኺ ኸ ከምኡ። ስም እግዚኣብሔር ይባረኽ። ኣምላኽ ምስ ኩላህና እዩ። ኣብ ኩሉን ብኹሉን እዩ። ስም እግዚኣብሔር ይባረኽ። ነገራት ኣይልውጦን እዩ ንሱ። የሱስ ክርስቶስ ጎይታ እዩ። እግዚኣብሔር ድምቕ ዝበለ እምበር። ኣሜን። ክብሪ ንኣምላኽ ይኹን። ኣብ ኩሉን ብኹሉን። ህልውንኡ ኣብ ኩሉን ብኹሉን። ዘየለ ክመስለና ከሎ፣ ንፋስ ክብርትዕ ከሎ፣ ዝናብ ክብርትዕ ከሎ፣ ሓዊ ክብርትዕ ከሎ፣ ሃልሃልታ ሓዊ ክብርትዕ ከሎ፣ ወሓይዝ ክበዝሕ ከሎ፣ ጠሓልኩ ክንብል ከለና፣ ንሱ ስሙ ከይንርስዖ መን እዩ? ኣለኹ የሱስ። ኣሜን። ኣለኹ። ክብሪ ንኣምላኽ ይኹን። ኣለኹ እዩ ዝብለካ። ኣብ ኩሉ ህልውንኡ፣ ኣብ ኩሉ ብኹሉ። ክብሪ ንኣምላኽ ይኹን። እዚ እዩ እቲ ንዓና ሓበንና ዝኾነ፣ ኩርዓትና ዝኾነ፣ ደስ ዘብለና፣ ባህ ዘብለና፣ ኩሉ ሳዕ ኣፍ ልብና ዘንፍሓና እዚ እዩ። ምክንያቱ ንሱ ኣለኹ ስሙ ስለ ዝኾነ፣ ኣብ ኩሉን ብኹሉን። ክብሪ ንኣምላኽ ይኹን። ዘይጠልም ኣምላኽ፣ ደረት ዘይብሉ ኣምላኽ ስለ ዝኾነ ንሱ የሱስ ክርስቶስ ጎይታ እዩ። ኣቦ ከምዚ ምዃኑ ርኢና፣ ህልውንኡ ኣብ ኩሉ ቦታ እዩ፣ ኣብ ኩሉ ኣለኹ እዩ ድብለካ። ብኹሉ። ከምኡ ኸዓ ንወዲ እውን እዚ መለኮታዊ ዝኾነ ባህሪ ናይ ስላሴ ኣብ ኣቦ ከምኡ እዩ፣ ኣብ ወዲ ድማ ከምኡ እዩ። ክብሪ ንኣምላኽ ይኹን። ማቴዎስ 28:20፣ ወዲ ጎይታ የሱስ ክርስቶስ እውን ህልውንኡ ኣብ ኩሉ ቦታ እዩ። ንሱ እውን ኦሚኖ ፕሬዘንስ እዩ። ወዲ። ማቴዎስ 28:20። ማቴዎስ 28:20። ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እንዳጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸዓ እናመሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ። ክብሪ ንኣምላኽ ይኹን። ክሳዕ መወዳእታ ዓለም መዓስ መዓስ? ሶኒ ቢዚ እየ፣ ገለ ገለ፣ ክብሪ ንኣምላኽ ይኹን። ወይ ሰሉስ ገለ ከምኡ ዝበሃል የለን። የሱስ ኣብ ኣምላኽ ከምኡ ይሰርሕኒ፣ ኣብ ኣምላኽ ቢዚ ይሰርሕኒ በልዎ። ኣምላኽ ኩሉ ሳዕ ቢዚ፣ ግን ምሳኻ እዩ ቢዚ በሎ። ምሳኻ እዩ ቢዚ። ንዓኻ ክረድእ፣ ንዓኻ ክድግፍ፣ ንዓኻ ክሕግዝ፣ በቃ ምስትኻ ከምኡ። ምኽንያቱ ህልውንኡ ኣብ ኩሉ ቦታ ስለ ዝኾነ። የሱስ ክርስቶስ ጎይታ እዩ። ኩሉ መዓልቲ፣ ኩሉ መዓልቲ ኣበይ? ኣብ ክሳዕ መወዳእታ ዓለም፣ ክሳዕ መወዳእታ ዓለም ኩሉ መዓልቲ ኣነ ምሳኻትኩም እየ ኢሉ። መን? የሱስ። ክብሪ ንኣምላኽ ይኹን። ኣቦ ከምኡ እዩ፣ ወዲ ድማ ከምኡ እዩ። ህልውንኡ ኣብ ኩሉ ቦታ እዩ። ኣብ ኩሉ፣ ክሳዕ መዓስ? ክሳዕ መወዳእታ ዓለም። መዓስ መዓስ? ኩሉ መዓልቲ። ስም እግዚኣብሔር ይባረኽ። ህልውንኡ ሎሚ ተሲካ ተደሊኻዮ ኣሎ፣ ጽባሕ ተደሊኻዮ ኣሎ፣ ድሕሪ ጽባሕ ተደሊኻዮ ኣሎ። ክብሪ ንኣምላኽ ይኹን። ንሱ በቲ ዝደለኻዮ ሸነኽ ብኡ ክገሃደልካ ንሱ ኣለኹ እዩ ስሙ። ስም እግዚኣብሔር ይባረኽ። ኣለኹ። ክቐትልዎ ምስ ደለዩሲ፣ ኣነ ቅድሚ ኣብርሃም ነይረ ገለ ኢልዎ፣ ምሽ ሓቂ? ኣብርሃም 50 ዘይገበርካሲ ኣብርሃም ገለ ትብል ገለ ኢሎሞ። ኣነ ከም ዘለኹ፣ ኣብርሃም ከይተወልደ ከም ዘለኹ እብለኩም ኣለኹ ኢልዎ። ኣለኹ ኢልዎም ብኻልእ ኣዘራርባ። ኣለኹ። ኣብ ኩሉ ቦታ ኣለኹ። የሱስ ክርስቶስ ጎይታ እዩ። ተዓጽዩ ከሎ ገዛ ገለ ኣለኹ ኢልዎም ንሃዋርያት። ክብሪ ንኣምላኽ ይኹን። መይቱ ገለ ኢሎም ቀቢጾሞ በዓል ቶማስ ገለ፣ ወላ ተነገሮ ምርዳእ ቢዮስ ኣለኹ። ንዓ ቶማስ ኣለኹ። ኣብ ኩሉ ቦታ ስም እግዚኣብሔር ይባረኽ። ጎይታ ኣለኹ እዩ ስሙ። ኣብ ኩሉ ቦታ። ግዴዎን ሓደ ግዜ በቃ ኣምላኽ ረሲዕና፣ ገዲፍና፣ ጠንጢንና፣ የለን ቀደም ነይሩ ኣምላኽ ገለ ኣብ ምባል ተሰጋጊሩ። ምኽንያቱ እቲ ኩነታት፣ እቲ ዝነበሮ መግዛእቲ፣ እቲ ዝነበሮ ኩሉ ጭኮናን ጥሜትን ገለን በቃ ብዙሕ ነገር ኣሰልኪዎ። ኣሰልኪዎ፣ ብዙሕ ነገር ስለ ዘሰልከዮ ቀዳማይ ኣምላኽ ኢሉ ቁርብ፣ ደሓር እታ ዲግሪ እንዳወረደት፣ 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 ደሓር ኣብ መወዳእታ ኣብ ምንታይ በፂሑ ይመስለኩም? ኣምላኽ ቀደም ነይሩ፣ ቀደም ምስ ኣቦታትና ነይሩ ኣምላኽ ገለ፣ ኣብ ከምዚ በፂሑ። ከምዚ ገለ ዓበይቲ ድሕር ዳ ረኺብካዮም ሰብ ቀደም ነይሩ ብሉኻ። ሰብ ቀደም ነይሩ ገለ ተይልካ ገለ፣ ገለ ዓበይቲ ብፍላይ ድሕር ረኺብካ ከምዚ በዓል ባባ፣ ሰብ ቀደም ነይሩ ገለ ተይልካ፣ ዕርክነት ቀደም ነይሩ፣ ምሕዝነት ቀደም ነይሩ፣ ፍቕሪ ቀደም ነይሩ፣ ኩሉ ቀደም ነይሩ ጥራሕ እዩ። ሓደ ከምኡ ነይሩ ኢሎም፣ ኤኒወይ፣ ደሓን። ቀደም ነይሩ፣ ቀደም ነይሩ ጥራሕ እዩ። የሱስ ክርስቶስ ግን ጎይታ እዩ። ሎሚ እውን ኣሎ ጎይታ። ክብሪ ንኣምላኽ ይኹን። ሎሚ እውን ኣሎ ጎይታ። ጊዴዎን ኣብ ከምኡ ዓይነት ይበጽሕ እዩ። ብዙሕ ዘሰልከዮ ኩነታት ስለ ዝነበረ፣ በቃ ተሓቢእካ ከመይ ኢልካ፣ በቃ እታ ናብራ፣ እታ ህይወት፣ እታ ዝነበረት ሓጻር ከመይ ጌርካ ትሓልፋ፣ ገለ ኣብ ትሕቲ ገለ ተሓቢእካ እንዳወቃዕካ፣ እኽለ ማይ ገለ ተጣቢብካ ትሓልፋ፣ ገለ ገለ እምበር ኣምላኽ ገለስ ቀደም ነይሩ ስቕልካ ዓይነት በጺሑ። መልኣኽ ኣምላኽ መጺኡ፣ "ጊዴዎን ኣንታ ብርቱዕ፣ ኣንታ ጅግና ሓያል፣ እግዚኣብሔር ምሳኻ እዩ እሞ ንዓ" ተበሎሲ። ውይ፣ ናይ ቀደም ዘረባ ትዛረብ ኣለኻ፣ ኣምላኽ ገለ ድበሃል ናይ ቀደም ዘረባ እዩ ገለ ኢልዎ። የለን፣ ኣምላኽ ምስ ኣቦታትና ቀደም ነይሩ እምበር፣ ሕጂ ኣምላኽ ከመይ ኢሉ ምሳና ክህሉ? ኣምላኽ ምሳና እንተዝህሉ፣ ክዕልሉና ከለዉ፣ ኣምላኽ ምሳኻ ክህሉ ከሎ፣ ባሕሪ መቒሉ የሳግር፣ ይረድእ፣ ከምዝን ከምዝን ይገብር። ንሕና ግን ኣብ ከምዚ ከምዚ ኢልና ከለናሲ፣ ኣምላኽ ከመይ ኢልካ ኢኻ፣ ኣብ ከምዚ ዶ ኣምላኽ ይህሉ እዩ ገለ ኢሉ። ኣብ ሓዊ ወላ እንተሃለኻ፣ እግዚኣብሔር ምሳኻ ኣሎ። ወላ ብዝሓለፍካ ሕለፍ፣ ኣምላኽ ምሳኻ ኣሎ። ብዝኸድካ ወላ እንተኸድካ፣ እግዚኣብሔር ኣሎ። ጎይታ የሱስ ምሳኻ እዩ። ጎይታ የሱስ ምሳኻ እዩ በሉ ነቲ ጎንኹም ዘሎ እስኪ። እዚኣ ተረዲኣትና እንድሕር ከይዳ፣ እዚኣ እታ ዝዓበየት እያ። ንጊዴዎን ኣምላኽ ዝወሰደሉ ግዜ እንታይ ይመስለኩም? ኣምላኽ ምስኡ ንኽረድእ፣ ንእስራኤል ንኸናግፍ ኣይኮነን ግዜ ወሲድሉ፣ ገርመኩም። ብሓንቲ ሚኒት እዩ ኣናጊፍዎም። በቃ ከለዉ ውቕዕ ውቕዕ ኣቢሉ ከማነይ ብውሕዳት ሰባት ካብ ልዕሊ 10,000 ነይሮም ኣጻፊፍዎም። 10,000 በዚሖም ኣለዉ። ብኢደይ ብቕልጽመይ በርታዕኩ ከይብል እስራኤል ኣርግፎ። ብ300 ገለ ዝኣኽሉ ምጺሲ ነሽሓት ዝኾኑ እግዚኣብሔር ግዜ ይወሰደሉ፣ ደገፋ የድልዮ፣ ገለ የድልዮ ንኸናግፍ ንእስራኤል። ግዜ ዝወሰደሉ ኣምላኽ ምስኡ ምዃኑ ቸንጅ ናይ ኣእምሮ ምርዳእ ለውጢ ክገብረሉ ንጊዴዎን እዚ እዩ ግዜ ወሲድሉ። ግዜ ዝወሰደሉ ከመይ ኢሉ በቃ ከረድኦ እቲ መልኣኽ፣ ከረድኦ እቲ መልኣኽ እግዚኣብሔር ምሳኻ እዩ ታብሩኽ፣ ሓያል ኢኻ ንስኻ፣ ብርቱዕ ኢኻ። ኣብ ቅልጽምካ ዘይኮነስ እቲ ብርቱዕ ምሳኻ ስለ ዘሎ፣ እቲ ጅግና እቲ ከኣሊ ምሳኻ ስለ ዘሎ ብኡ ኢኻ ንስኻ እትኽእል፣ እትብርትዕ፣ እትስዕር፣ እትዕወት፣ እተናግፍ። ኣምላኽ ምሳኻ እዩ። ስለ ተሰማዓካን ዘይተሰማዓካን ኣይኮነን። እግዚኣብሔር ብስምዒት ብገለ ዝድረት ኣምላኽ ኣይኮነን። ምሳኻ እዩ። ኩነታት ከምዝን ከምትን ስለ ዝኾነ ኣይኮነን። ጎይታ ግን ምሳኻ እዩ ገለ ኢልዎ። ወላ ሽዑ እውን በቃ ቁሩብ ኣነቓኒቕዎ፣ በል እስኪ ምናልባት ዝእመን ይመስል ኣሎ ዘረባኻ፣ ግን ኣምላኽ ምሳይ ምዃኑ እንድሕር ደኣ ክርድኣኒ ኮይኑ ቁሩብሲ እስኪ ዝጽላሎተይ ናብዚ ኣሎ እሞ ልሙድ እሞ ናብ ዘይልሙድ ነገር እስኪ ናብዚ የብል ኢልዎ። ንምብራቕ ዘሎስ ንምዕራብ እስኪ የብል ገለ ኢልዎ። ጽላሎቱ ናብኡ ኣቢሉ እስኪ በል ሓንሳብ ከኣ እስኪ ናብዚ ከኣ ኣብል ኢልዎ፣ ፈቲንዎ። በል ሓንቲ ከኣ ሕጂ ከኣ መሊስካ ከኣ ነዚ ቆርበት ከኣ እስኪ ኣውሊ ዘይብሉ ይሕደር ኢልዎ። ኣውሊ ዘለዎ ከኣ ይግበር። ገለ ከምዚ እንዳበለ ከረድኦ ደሓር ሕሊሞ ንዓበል ኢሉ መወዳእታ ደሓር ኣምላኽ ምሳኻ ከም ዘሎ ክርዳእካ ወላ ጸላእትኻስ ይፈልጡ እዮም ኢልዎ። በቃ ምርዳእ እንዲ ኣብይዎ፣ ምርዳእ ኣብይዎ ሲ በቃ ወላ በዚ ኩሉ ነገር ምርዳእ እንዲ ሃቢኻ በቶም ጸላእትኻ ገይረሲ ከረዳእካ ኢሉ ናብቶም ጸላእትኻ ከይድካስ ኣብ ከምዚ ቦታ ኢሉ ኣብቲ ዝነበሮ ገለ ኣብኡ ጽግዕ ኢልካ ስማዕ ኢልዎ። ሽዑ ጽግዕ ኢሉ እንዳሰምዐ ከሎስ እቶም ወተሃደራት ሕልው ነይሮም ኣብቲ ተጸጊዑ እንዳሰምዐ ከሎስ ኣንታ ሕልሚ እምበር ሓሊመ ብሎ እቲ ሓደ ነቲ ሓደ። እቶም ወተሃደራት ጸላእቲ እኮ እዮም። ይህ በቃ ሓንቲ ጫዳ ኢልዋ ዋላ እንታይ ኢልዋ ኮረር እንዳበለት ከይዳስ ነቲ ዝነበረ ታኒካታት ገለ ናቱ ቋንቋ ጥቀም እየን ወይ ተዓልዎ ገለ እንዳበለ ይዛረበሉ። ከምዚ እንዳበለት ንኩሉ ትድንክሎ ኮረር እንዳበለት ከይዳ ከምዛት ሕልሚ ሓሊመ ገለ ኢሎስ እቲ ሓደ ኸ እንታይ ኢሉ ተርጒሙሉ? እዚኣ ኢድ ጊደዎን እያ ኢልዎ። የሱስ ክርስቶስ ጎይታ እዩ። እዚኣ ኢድ ጊደዎን እያ ኢልዎ። እሱስ በቃ እሱ እኮ ኣይተረድኦን። እቶም ጸላእቱ ኢቭን ከይተረፉስ ፈሊጦም በቃ ኢድ ጊደዎን ብርትዕቲ ምዃና፣ ጊደዎን ሓያል ምዃኑ፣ ብርቱዕ ምዃኑ፣ ከም ዘይሓድጎም፣ ከም ዘይገድፎም። ንሱ ኸኒ ኣምላኽ የለን ምሳይ፣ ኣነ ደኣ ከመይ ኮይነ ገለ፣ እቶም ጸላእቱ ብፍርሃት፣ ንሱ ብፍርሃት። የሱስ ክርስቶስ ግን ጎይታ እዩ። የሱስ ክርስቶስ ጎይታ እዩ። ሕሉፍ ሓሊፍዎ በቶም ጸላእቱ ገይሩ ምስ ኣረድኦ ሽዑ ዋው ኣታ ኣምላኽ ምሳና ኢሉ ሽዑ ተበራቢሩ። የሱስ ክርስቶስ ጎይታ እዩ። ብሓንቲ ደቂቕ ሽዑ ንኹላቶም ድማኒ ዓብዪ ዝኾነ ምንጋፍ ከምጽእ ከሎ ኣብ እስራኤል ድማ ንርኢ። ጎይታ ነገራትና ክሰርሕ ኣይኮነን ግዜ ዝወስደሉ፣ ህይወትና ክልውጥ ወይ ትንትን ኣይኮነን። ነገር ግን ኣምላኽ ምሳና ከም ዘሎ፣ ኣምላኽ ምሳና ህያው ምዃኑ ንኸረዳእና ግን እዚ ዓይነት ርድኢት ኣባና ከነማዕብሎ፣ እዚ ህያው ክንገብሮ እዚ ዓይነት ርድኢት በዚ ኣተሓሳስባ እዚ ክንልወጥ ግን ግዜ ይወስደሉ ኣምላኽ እዚ ዓይነት ርድኢት እዚ ኣባና ክሕድር። ኩሉ ሳዕ እግዚኣብሔር ምሳኻ ምዃኑ ኣብ ትሓልፎን ኣብ ትኣትዎን ኣብ ትወጾን እግዚኣብሔር ካብ መን ምዃኑ እንድሕር ደኣ ተረዲእካ፣ ዋው፣ የሱስ ክርስቶስ ጎይታ እዩ። ኣምላኽ ከምዚ ዝበለ ሰብ ስለ ዘሐብኖ፣ ስለ ዘኹርዖ፣ ስለ ደስ ዘብሎ እግዚኣብሔር እንዳሰርሐ ይሰርሕ ምሳኻ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብዚ ሃዋርያት ኣብ ብዙሕ ቦታታት ዝነበርዎ ጎይታ ግን ምሳታቶም ነይሩ። ማቴዎስ 18 19 እንድሕር ደኣ ርኢናዮ፣ ግዜ ከይከደኒ ምእንቲ፣ እንዳጸለዩ የሱስ ክርስቶስ ክምህር ከሎ እንታይ ኢሉ መስለኩም? ክልተ ወይ ሰለስተ ብስመይ ኣብ ተኣከብኩምሉ እሞ ካብ ትልምንዎ ነገር እንተ ተሰማማዕኩምሲ ኣነ ኣበይ ኣለኹ ኢሉ? ኣብኡ ኣለኹ፣ ኣለኹ። የሱስ ክርስቶስ ጎይታ እዩ። ኣለኹ። ኣበይ? ክልተ ወይ ሰለስተ በቃ ተኣኪብኩም ብስመይ ተሰማሚዕኩም ብትልምንዎ ተሰማሚዕኩም እንድሕር ደኣ ጸሊኹምሲ ኣነ ኣለኹ። ኣበይ? ወላ ኣብቲ ርሑቕ ሃሉ፣ ወላ ኣብቲ ቀረባ ሃሉ፣ ወላ ምስ ኣብ ኩሉ ኣሎ። የሱስ ክርስቶስ ጎይታ እዩ። ኣነ ኣብ ኩሉ ቦታስ ኣለኹ እዩ ስመይ። ኣነ ኣብ ማእከልኩም ኣለኹ ኢሉ። እቲ ጎይታ ሰማያት ክዓርግ ዝረኣይዎ፣ ንላዕሊ ክድይብ ዝረኣይዎ ጎይታ ንሱ እንታይ ኢሉ? ክሳዕ መወዳእታ ዓለም ምሳኹም ኢሉ፣ ፕላስ ድማ ኣብ ማእከልኩም ድማ ኣለኹ ኢሉ። ጎይታ የሱስ ክርስቶስ ህልውንኡ ኣብ ኩሉ ቦታ እዩ። የሱስ ክርስቶስ ጎይታ እዩ። ኣብ ኩሉ ቦታ ኣሎ ጎይታ። ኣብ ኩሉ ቦታ ብትልምንዎ ነገር፣ ብትጽልይዎ ነገር ተረዳዲእኩም፣ ተሰማሚዕኩም እንድሕር ደኣ ጸሊኹምሲ ኣነ ኣለኹ ኢሉ። ኣለኹ። ኣብዚ ካብ ሰለስተ ንበዝሕ ኣለና። ጎይታ ኣሎ ማእከልና። ጎይታ ኣሎ ማእከልና በሎ ነቲ ጎንኹም ዘሎ። ርግጽ ኮንኩም ከም ምባል ደይኮነ፣ ኣነ ስለ ዝበልኩኹም ዘይኮነስ፣ ናይ ብሓቂ ማለትኩም ኮይኑ ጎይታ ኣሎ በሎ። ጎይታ ኣሎ ኣብዚ። ጎይታ ኣሎ ኣብዚ። ጎይታ ኣሎ ኣብዚ። ስም እግዚኣብሔር ይባረኽ። በዚ ዝተሰማምዐ እስኪ ንእግዚኣብሔር ክብሪ። ሃሌሉያ። ጎይታ ኣሎ ማእከልና ብሩኻት። ጎይታ ኣሎ ማእከልና። ኣብ ኩሉ ኣነ ኣለኹ ኢሉ። ህልውንኡ ኣብ ኩሉ ቦታ እዩ። ኣብ ኩሉ ቦታ ሃሰስ ኢሎም እንተደለይዎ ደረት ገይሩ። እንተኾነ ግን ንሱ ኣብ ኩሉ ኣሎ። ኣነ ዘይርእዮ የብለይን ኢሉ። ኣነ ኸይርእዮ ኢሉ ድሕባእ ድስወር ገለ የለ። ኣነ ኣብ ኩሉ ቦታ ኣለኹ ኢሉ። እቲ ቃል ስጋ ኾነ ኢልና። እቲ ቃል ስጋ ኾነ፣ ዮሃንስ 1:14። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብሪ ንኣምላኽ ይኹን። ጎይታ ኣባይ ሓዲሩ እስኪ በሉ። ኣብ ኩላህና ኣሎ ጎይታ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እዚ ደረት ዘለዎ ከም ፍጡር ኣይኮነን። እዚ ደረት ዘለዎ ከም መልኣኽ ወይ ከም ሓደ ሱሩፌል ወይ ከም ሓደ ኩሩቤል ወይ ከም ሓደ ሰብ ወይ ከም ሓደ ካልእ ፍጡር ኣይኮነን። ደረት ዘለዎ፣ ሊሚትድ ዘለዎ ኣይኮነን። የሱስ ክርስቶስ ጎይታ እዩ። ንሱ ህያው ዝኾነ ኣምላኽ እዩ። ኣብ ኩላህና ዝርከብ፣ ኣብ ኩሉ ዝርከብ፣ ብኹሉ ዝርከብ፣ ክሳዕ መወዳእታ ዓለም ኩሉ ሳዕ ንሱ ህያው ዝኾነ ኣምላኽ እዩ። ክብሪ ንኣምላኽ ይኹን። ኣነ ኣብ ኩሉ ቦታ ኢሉ፣ ኣብ ኩሉ ቦታ፣ ብኹሉ ኢየሱስ ክርስቶስ ጎይታ እዩ። ከምዚ ዝበለ ኣምላኽ፣ ፍሉይ ኣምላኽ ወላ ሓደ የለን። ኣነ ሓዲረ ኣለኹ ኢሉ። ኣባና ሓዲሩ ኣሎ ጎይታ። ኣብቶም ኣብ ርሑቕ ዘለዉ ሓዲሩ ኣሎ ጎይታ። ኣብቶም ኣብ ቀረባ ዘለዉ ሓዲሩ ኣሎ ጎይታ። ኣብ ኩላህና ህልውና ኣብ ኩሉ ቦታ ስለ ዝኾነ ጎይታ ኣብ ኩላህና ኣሎ። ጎይታ ኣባይ ኣሎ እስኪ በሉ እንደገና ብሩኻት። ጎይታ ኣባይ ኣሎ ከም ምባል ክትብሉ ኣይደልን እየ። ኣነ ተረዲእና ከም ባዕልኹም ትብልዋ ዘለኹም ከም ርድኢት ክትብልዋ እሞ በዚ ክንንቀሳቐስ እየ ዝደሊ። ስም እግዚኣብሔር ይባረኽ። ጎይታ ኣባይ ኣሎ። ጎይታ ኣባይ ኣሎ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣሜን፣ ኣሜን፣ ኣሜን። ኢየሱስ ጎይታ እዩ። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኣባና ሓደረ እዩ ድብለና። ኣባና ሓዲሩ ኣሎ። ኣባና ኣሎ። ጎይታስ ኣባይ ኣሎ። ኣብ ክስቶ ኣይኮነን ዘሎ። ኣብ ክስቶ ኣሎ፣ ያ፣ ክብሪ ንኣምላኽ ይኹን፣ ግን ኣባይ ከ ኣሎ። ኣባይ እሞ I'm very 100 sure፣ ክብሪ ንኣምላኽ ይኹን። ጽቡቕ ገይረ 100 ካብ 100 ርግጸኛ እየ ጎይታ ኣባይ ከም ዘሎ። ከምዚ ዓይነት ወላ ኩነታት ከመይ ኖይ ትጠምት፣ ኣኽራን ገለ ኖይ ትጠምት፣ ጎይታ መሳኻ ኣሎ። የሱስ ክርስቶስ ጎይታ እዩ። በቃ ድሽፍን ንጎይታ ከይትሪኦ ገለ መለ ገለ ገለ። ኖ፣ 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 ኖ። ጎይታ ህልውንኡ ደረት ዝገብረሉ ከረን የለ፣ ደረት ዝገብረሉ ጎቦ የለ፣ ደረት ዝገብረሉ መጋረጃ የለ፣ ደረት ዝገብረሉ ኩነታት የለ፣ ደረት ዝገብረሉ ገለ ሓንኳሊ የለ። የሱስ ክርስቶስ ጎይታ እዩ። ጎይታ ምሳይ ኣሎ። መመሊሱ እንዲሞ ድብርትዕ ደሎ ነገርካ። ነገር ግን ብዘየገድስ ጎይታ ምሳይ ኣሎ። ኣነ ዝፈልጦ ጎይታ ምሳይ ከም ዘሎ እዩ። መመሊሱ ይወስኽ፣ መመሊሱ ይግደድ፣ መመሊሱ ይጠምዘዝ፣ ጎይታ ግን ምሳይ ኣሎ። የሱስ ክርስቶስ ጎይታ እዩ። ኩነታት ደረት ዝገብረሉ ኣይኮነን። ብማያት ኣሎ ጎይታ፣ ብሓዊ ኣሎ ጎይታ፣ ብሃልሃልታ ሓዊ ኣሎ ጎይታ። ክብሪ ንኣምላኽ ይኹን። ኣሎ ጎይታ። የሱስ ክርስቶስ ጎይታ እዩ። ከምኡ ድማ ሳልሳይ ፖይንት፣ ግዜ ከደኒ ኣሎ። መንፈስ ቅዱስ እውን ህልውንኡ ኣብ ኩሉ ቦታ እዩ። ኦምኒፕረዘንስ እዩ ህልውንኡ። ክብሪ ንኣምላኽ ይኹን። ኣብ ኩሉ ቦታ። ምኽንያቱ እዚ መለኮታዊ ዝኾነ ባህሪ ኣብ ኣምላኽ ጥራሕ እንረኽቦ፣ ኣብ ማንም ፍጡር ደየለ። ፍጡር ኩሉ ደረት ኣለዎ። ፍጡር ደበለ ኩሉ ደረት ኣለዎ፣ ሊሚትድ ኣለዎ። ኣምላኽ ጥራሕ እዩ ደረት ዘይብሉ፣ ሰማይን ምድርን ድመልአ፣ ኣብ ኩሉን ብኩሉን ዝኾነ ህልውንኡ። መንፈስ ቅዱስ ድማ ከምኡ እዩ። ክብሪ ንኣምላኽ ይኹን። መዝሙር 139፣ 7 ክሳብ 10። መዝሙር ዳዊት። ኣሜን፣ ኣሜን፣ ኣሜን። 139፣ 7 ክሳብ 10። 7 እንታይ ይብል? ካብ መንፈስካ ናበይ ክኸይድ? ካብ ገጽካስ ናበይ ክሃድም እየ? ንሰማያት እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኣለኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ምድሪ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ፣ ንኣኻስ ጸልማት እኮ ኣይጽልምተካ፣ ለይቲ እኮ መዓልቲ ትበርህ፣ ከም መዓልቲ ትበርህ፣ ጸልማትን ብርሃንን ንኣኻ ሓደ እዩ። የሱስ ክርስቶስ ጎይታ እዩ። በቃ ኩሉ ሓደ እዩ ንዓኻ፣ ኣብ ኩሉን ብኩሉን። እዚ ፍሉይ ዝኾነ ኣምላኽ እዩ። ከምዚ ዝበለ ኣምላኽ ተራእዩ ይፈልጥ፣ ተሰሚዑ ይፈልጥ። የሱስ ክርስቶስ ጎይታ እዩ። ካብ መንፈስካ ኢሉ፣ መንፈስ ቅዱስ ህልውንኡ ኣብ ኩሉ ቦታ እዩ። ኣምላኽ ስለ ዝኾነ፣ ህያው ስለ ዝኾነ፣ መለኮታዊ ዝኾነ ባህሪ ኣምላኽነት ኣብ መንፈስ ቅዱስ ከኣ ንርእዮ። ምኽንያቱ ንሱ ፍጡር ደይኮነስ ፈጣሪ ስለ ዝኾነ፣ ንሱ ፍሉይ ዝኾነ ኣምላኽ፣ ፍሉይ ዝኾነ ጎይታ ስለ ዝኾነ፣ መንፈስ ቅዱስ ህልውና ካብ መንፈስካስ ኢልዎ። ናበይ እየ ዝኸይድ? ናበይ? የለን መሕብኢ፣ የለን መሰወሪ። ምኽንያቱ ሰማያት ዝመልአ ንሱ እዩ። ምድሪ ዝመልአ ንሱ እዩ። ክብሪ ንኣምላኽ ይኹን። ምድሪ ምልእ ኢልዋ ዘሎ ኣብ ኩሉን ብኩሉን መሊእዋ ዘሎ ንሱ እዩ። ሰማያት እውን ምልእ ኢልዋ ዘሎ፣ መሊኡ ዘሎ ንሱ እዩ። ካብኡሲ ናብ ገለ ክትከይድ ኣይትኽእልን ኢኻ። ንሱ መሊእዎ እዩ ኩሉ ቦታ። ኣብ ኩሉን ብኩሉን እዩ ንሱ። ካብ መንፈስካስ ናበይ እየ ኢሉ። ናበይ እየ ክኸይድ? ናበይ እየ ክኸይድ? ወላ ኣኽናፍ ተወሰድኩ፣ ኣኽናፍ ወጋሕታ ወሲደ ኣርሒቐ ክበርር እየ ተበልኩ። ወላ ኣብ ታሕቲ በቃ እቲ ዝዓሞቐ ክፍሊ ከይደስ ኣብኡ ጎይታ ኣይርከብን እዩ፣ ናብ መንፈስ ቅዱስ ኣይርከብን እዩ፣ ወላ ኣብኡ ተኸድኩ። ኣብ ኩሉ ብኩሉ ኢኻ ንስኻ ኢሉ። የሱስ ክርስቶስ ጎይታ እዩ። መንፈስ ቅዱስ ዘይብሉ ዝመስል ኩነታት ወላ እንድሕር ደኣ እዝስ ገለ ጎይታ ኣሎ፣ ኣሎ። ዘይብሉ ንሱ ወላ ሓደ ቦታ የለን። ንሱ ኣብ ኩሉ ቦታ ኣሎ። የሱስ ክርስቶስ ጎይታ እዩ። ንሕና ንዕኡ ክንደልዮ ጥራሕ እዩ ዘድሊ እምበር ንሱ ኣብ ኩሉን ብኩሉን እዩ። ክብሪ ንኣምላኽ ይኹን። የሱስ ክርስቶስ ብዛዕባ መንፈስ ቅዱስ ክዛረብ ከሎ ከምዚ ኢሉ ኣሎ ኣብ ዮሃንስ። ዮሃንስ 14። ጥቕሲ 17፣ ነቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም ኢሉ። ክብሪ ንኣምላኽ ይኹን። ምሳኻትኩም ክሓድር ኣባኻትኩም ከ ክነብር እዩ እሞኒ ትፈልጥዎ ኢኹም ኢሉ። ክብሪ ንኣምላኽ ይኹን። ኣብ ኩሉን ብኩሉን እዩ። ምሳኻ ሓድር፣ ምሳኻ ነብር፣ ምስ ኩላትኩም ኢሉ። ምስ ኩላትኩም፣ ምስ ኩላትኩም። ደረት ዘለዎ፣ ሊሚትድ ዘለዎ ኣይኮነን። ቅድም ንዓኻ፣ ድሕሪ ድማ ንዓኻ ኸ ኣፖይንትመንት ሕዘልካ፣ ድሕሪኡ ኸ ንዓኻ ቆጸራ ሕዘልካ፣ ድሕሪኡ በብሪጋ፣ ሶኒ ናትካ፣ ሶሉስ ምሳኻ ገለ ኣይኮነን። ኣነ እንድሕር ደኣ ምስ ሓደ ሓዊ እንድሕር ደኣ ሓዲረ፣ ምስ ካልእ ሓዊ ክሓድር ኣይክእልን እየ። ኣብ ዘ ሴም ታይም ንጽባሒታ ቆጸራ እየ ዝሕዘሉ። ናይ ግድን እንተኢልኒ ጽባሒታ እየ ቆጸራ ዝሕዘሉ። ወይ ዝኾነ ይኹን ፍጡር፣ መልኣኽ ሚካኤል እንድሕር ደኣ ኣብዚ ሃልዩ፣ ሚካኤል ኣብ ካልእ ቦታ ይርከብኒ። ገብርኤል ኣብዚ እንድሕር ደኣ ሃልዩ፣ ገብርኤል ኣብ ካልእ ቦታ ይርከብኒ። ኣብዚ ተልዩ ኣብዚ ኣሎ፣ ተወዲኡ። የሱስ ክርስቶስ ጎይታ እዩ። ምኽንያቱ ንሱ ደረት ዘለዎ ፍጡር እዩ። የሱስ ክርስቶስ ጎይታ እዩ። ገብርኤል ሓደ ግዜ፣ መንፈስ ንጉስ ፋርስ ተዋግኣና ኢሉ መልሲ ክህብ ንዳንኤል ኢሉ እንዳመጸ ከሎ ኣብ መገዲ ዓጊትዎ። እቲ ውግእ ጻዕጺዑ፣ እቲ ውግእ መንፈሳዊ ውግእ ስለ ዝነበረ፣ ኣየራት ጸልሚቱ ስለ ዝነበረ ምሕላፍ ስኢኑ ሚካኤል፣ ኣሚን ገብርኤል። ምሕላፍ ስኢኑ፣ እቲ ብስራት ከበስር ዝተላእኸ፣ መልሲ ሒዙ ዝመጸ፣ ክምህሮ ንዳንኤል ኢሉ ዝመጸ ዝተላእኸ ካብ እግዚኣብሔር መገዲ ምሕላፍ ስኢኑ። መንፈሳዊ ውግእ ጻዕጺዑ፣ መንፈስ ንጉስ ፋርስ ናይ ጸልማት ሓይልታት ውግእ ገይሮምሉ። ደሓር ንመን ጸዊዑ? ንሚካኤል። ሚካኤል ክድግፍ ኢሉ መጺኡ። ሚካኤል በቃ ሽዑ መጺኡ ከም ዝኸፈተሉ ብኡ ሞሊቑ ድማኒ ኣብኡ ከዓኒ ደሓር ከም ዘበሰረ፣ ሕጂ ከማን ውግእ ከም ዘሎ እዩ ደስምዕ እቲ ሓሳብ። ነዚኣ ክነግረካ ኢለ ዝመጻኹ ኢልዎ። ሚንስ በቃ ገለ ኣፍ ደገ ሚካኤል ምስ ከፈተሉ ውግእ ገለ ከምኡ ኢሉ ከም ዝመጸ እዩ መጽሓፍ ቅዱስ ዝዛረብ። የሱስ ክርስቶስ ጎይታ እዩ። ረይዎ፣ ኣብኡ እንድሕር ደኣ ሃልዩ ኣብ ካልእ ቦታ ክርከብ ኣይክእልን እዩ። ኩሉ ሓይሎም ድሪ ሊሚትድ ኣለዎ፣ ህልውኖም ሊሚትድ ኣለዎ። ክድግፈኒ ኢሉስ መጸ እዩ ዝብል። ኣብኡ ኣይኮነን ነይሩ። ተጸዊዑ ሚካኤል መጺኡ ክድግፍ፣ ንገብርኤል ክድግፍ። የሱስ ክርስቶስ ጎይታ እዩ። ስለ ዘይነበረ ተጸዊዑ መጺኡ። ኣምላኽ ግን ድለዩ ንዝብል ካባታቶም ዘይረሓቐ ክንሱስ ኢልና ከሎ ግን ንምንታይ እዩ? ናይ ፍቓድ ኣምላኽ ስለ ዝኾነ እዩ ድለየኒ ዝብለካ። እግዚኣብሔር ድማ ድመጽእ፣ እግዚኣብሔር ዝረድእ፣ እግዚኣብሔር ዝገሃድ፣ እግዚኣብሔር ክትደልዮ ከለኻ ብፍቓድካ ፍቓድ ስለ ዝደሊ ደኣ እምበር እግዚኣብሔር ስለ ዝኸይድን ድመጽእን ወይ ድማ ርሑቕ ስለ ዝኾነ ኣምላኽ ኣይኮነን። ካባታቶም ዘይረሓቐ ክንሱስ ኢልና። የሱስ ክርስቶስ ጎይታ እዩ። ኣምላኽ ኣብ ኩሉን ብኹሉን እዩ። የሱስ ክርስቶስ ጎይታ እዩ። ኩሉ ፍጡር ግን ደረት ኣለዎ። ኣብ ሰማይ ተልዩ ሰማይ ኣሎ፣ ኣብዚ ምድሪ ተልዩ ኣብዚ ምድሪ ኣሎ፣ ኣብቲ ተልዩ ኣብቲ ኣሎ፣ ኣብዚ ተልዩ ኸዓ ኣብዚ ኣሎ። የሱስ ክርስቶስ ግን ጎይታ እዩ። ስም እግዚኣብሔር ይባረኽ። ኣምላኽና ግን ካብኡ ፍልይ ድበለ እዩ። መንፈስ ቅዱስ ኢሉ ምሳኻትኩም ክሓድር ኣባኻትኩም ከዓ ክነብር እዩ። ክብሪ ንኣምላኽ ይኹን። ኣባኻ ኣይኮነን፣ ኣባኻትኩም በቃ ኣብ ኩላትኩም ክነብር ይከኣሎ እዩ። ምኽንያቱ ንሱ ህልውናኡ ኣብ ኩሉ ቦታ ስለ ዝኾነ ኣብ ኩላትኩም ክነብር እዩ። ክብሪ ንኣምላኽ ይኹን። ህልውናኡ ኣብ ኩሉ ቦታ ስለ ዝኾነ። 3:16 ቀዳማይ ቆሮንቶስ እውን ከምኡ ብለና። ማሕደር መንፈስ ቅዱስ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላውሲ ኣይትፈልጡን ዲኹም ኢልና። ማሕደር መንፈስ ቅዱስ ምዃንኩም፣ መንፈስ ቅዱስ ኣባኻትኩም ሓዲሩ ምህላው። ኣባኻ ኣይኮነን ድብል፣ ኣባኹም ማለት ኣብ ኩላህና፣ ኣብ ዝኣምን ዘበለ ኣብ ኩሉ መንፈስ ቅዱስ ሓዲሩ ይርከብ። ስጋኹም ቤተ መቕደስ ኣምላኽ ምዃኑ ዶ ኣይትፈልጡን ኢኹም ኢሉ። ነዛ ቤተ መቕደስ ኣምላኽ እዚኣ ዘማሰነ ዘበለሲ ኣምላኽ ድማ ከማስኖ እዩ። እዛ ቤተ መቕደስ እዚኣ ድማ መን እያ ኢሉ? ንስኻትኩም ኢኹም። ቤተ መቕደስ ኣምላኽ ሓደ ብዕንጨይቲ ተሰርሐ ወይ ብመንደቕ ተሰርሐ ወይ ገለ ኣብ ከምኡ ድዕጾ ኣይኮነን። ቤተ መቕደስ ኣምላኽ ካብ ሕጂ ንኔው ንስኻትኩም ኢኹም ኢሉ። ንስኻትኩም ኢኹም። ኣብ መንፈስ ቅዱስ ድማ ኣባኻትኩም ሓዲሩ ይርከብ ኢሉና። የሱስ ክርስቶስ ጎይታ እዩ። ኣነ ቤተ መቕደስ ኣምላኽ እየ እስኪ በሉ ብሩኻት። መንፈስ ኣምላኽ ድማ ኣባይ ሓዲሩ ኣሎ። በቃ ንስኻትኩም ኢኹም እታ ቤተ መቕደስ ኢሉ። መንፈስ ኣምላኽ ድማ ኣባኻትኩም ሓዲሩ ኣሎ። ስለዚ ነዛ ቤተ መቕደስ እዚኣ ዘማሰነ ኣምላኽ ከማስኖ እዩ። ስለዚ ነዛ ቤተ መቕደስ እዚኣ ተጠንቀቑላ፣ ማለት ንኣካላትኩም ስጋኹም ንኹሉ ተጠንቀቑሉ። ስቕ ኢልኩም ኣብ ዘይጠቅም ነገር፣ ኣብ ዘየድሊ ነገር ኣይተንብርዎ ኢሉ። ብኻልእ ኣዘራርባ ኤፌሶን እንታይ ኢልና? ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ እንታይ ትግበርዎ ኢልና? ኣይተጉህይዎ። ነቲ ንመዓልቲ ምድሓን ተቐበልኩሞ መንፈስ እግዚኣብሔር ኣይተጉህይዎ ኢልና። ምክንያቱ መንፈስ ቅዱስ ምሳኻትኩም ስለ ዘሎ። የሱስ ክርስቶስ ጎይታ እዩ። ኣባኻትኩም ሓዲሩ ስለ ዘሎ። ክብሪ ንኣምላኽ ይኹን። ህልውና ኣብ ኩሉ ቦታ ስለ ዝኾነ ኣብ ኩሉ ቦታ ስለ ዘሎ። ምስቲ ከምቲ፣ ምስቲ ከምቲ ዘይኮነስ እግዚኣብሔር ምስ ኩላህና ኣሎ። ከመይ ኣሎ ኩነታት፣ ከመይ ኣሎ ነገራት፣ ከመይ ትኸይድ ኣለኻ፣ እዝን እትን ዘይኮነ ደረት ዘይድርቶ እግዚኣብሔር ምሳኻ ኣሎ። ደረት ዘይድርቶ እግዚኣብሔር ምሳኺ ኣሎ። የሱስ ክርስቶስ ጎይታ እዩ። ደረት ንዓና ይድርተና ኸውን። ደረት ንፍጡር ይድርቶ ኸውን። ደረት ንእግዚኣብሔር ግን ኣይድርቶን እዩ። ምኽንያቱ ህልውንኡ ንሱ ክንዮ ደረት እዩ። የሱስ ክርስቶስ ጎይታ እዩ። ክንየቲ ሓጹር እዩ። ክንየቲ ንሕና ክንሪኦ ዘይንኽእል እግዚኣብሔር፣ ክንየቲ ንሕና ክነስተውዕሎ ዘይንኽእል እግዚኣብሔር፣ ክንየቲ ንሕና ክንርድኦ ዘይንኽእል እግዚኣብሔር፣ ክንየቲ ንሕና ክንበጽሖ ዘይንኽእል እግዚኣብሔር፣ ኣዝዩ ሰፊሕ ዝኾነ ህልውንኡ፣ ሰፊሕ ዝኾነ ዕቤቱ ኣምላኽ እግዚኣብሔር። በዚ ናህና ኣእምሮ፣ በዚ ናህና ኣተሓሳስባ እንድርቶ ኣምላኽ ኣይኮነን። እግዚኣብሔር ኣምላኽ ሓደ እዩ፣ ብሰለስተ ኣካላት ይግለጽ። እግዚኣብሔር ኣምላኽ ኣቦ ኣምላኽ እዩ፣ እግዚኣብሔር ወዲ ኣምላኽ እዩ፣ እግዚኣብሔር መንፈስ ቅዱስ እውን ኣምላኽ እዩ። ህልውንኡ ኣቦ ኣብ ኩሉ ቦታ እዩ፣ ህልውንኡ የሱስ ክርስቶስ ኣብ ኩሉ ቦታ እዩ፣ ህልውንኡ መንፈስ ቅዱስ እውን ኣብ ኩሉ ቦታ እዩ። ደረት ዘይድርቶ ኣምላኽ ምሳኻ እዩ በልዎ ኣብ ጎንኹም ዘሎ ሰብ። እግዚኣብሔር ምሳኻ እዩ። ኣሜን። እዚ እንዳተረዳእና በሉ፣ ካብ ዘለና ተሲና ንጎይታ ክብሪ ክንህብ ኢና። እስከ ሃሌሉያ። ደረት ዘይድርቶ እግዚኣብሔር ምሳይ ኣሎ። ተዛረብዎ እስኪ ንደረት፣ ደረት ዝገበረልኩም፣ ሊሚትድ ዝገበረልኩም ገለ፣ ደረት ዘይድርቶ እግዚኣብሔር ምሳይ ኣሎ። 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 እንታይ ኣሎ ደረት ዝገበረልካ? እንታይ ኣሎ ሊሚትድ ዝገበረልካ? እንታይ ኣሎ? ከይትወፅእ፣ ከይትዓቢ፣ ከይትሰፍሕ፣ ብኹሉ ነገር ከይትኸይድ ከምቲ ትደልዮ ደረት ዝገብረልካ እንታይ ኣሎ? ተዛረቦ ሎማዓንቲ። ደረት ዘይድርቶ እግዚኣብሔር ምሳይ ኣሎ። ደረት ዘይድርቶ እግዚኣብሔር ምሳይ ኣሎ። የስ፣ እቲ እግዚኣብሔር ዘረኣየካ ክትበጽሖ ኢኻ። እቲ እግዚኣብሔር ዘሕለመካ ክትበጽሖ ኢኻ። እቲ ቃል ኣምላኽ ዝበለካ ክትበጽሖ ኢኻ፣ ክትበጽሖ ኢኻ። ደረት ዘይድርቶ እግዚኣብሔር ምሳኻ ስለ ዘሎ፣ ደረት ዘይድርቶ እግዚኣብሔር ምሳኻ ኣሎ። ደረት ዘይድርቶ እግዚኣብሔር ምሳኻ ኣሎ። እቲ ቃል ኣምላኽ ዝበለካ፣ እቲ እግዚኣብሔር ዘርኣየካ፣ እቲ እግዚኣብሔር ዘሕለመካ ኣባኻ ከይከውን፣ እቲ እግዚኣብሔር ዝሓስበልካ ኣባኻ ከይከውን ዝድርት እንድሕር ዳ ሃልዩ ሎሚ ንገሮ። እቲ ደረት ዘይድርቶ እግዚኣብሔር ምሳይ ኣሎ። የስ፣ ምሳይ ኣሎ በሎ። ምሳይ ኣሎ፣ ኣሎ ምሳይ። የሱስ ኣሎ ምሳይ። ደረት ዘይድርቶ ኣለኹ፣ ኣለኹ ዝስሙ። ኣብቲ ኣለኹ ስሙ፣ ኣብዚ ኣለኹ ስሙ። ከምቲ ክኸውን ከሎ ኣለኹ ስሙ፣ ከምዚ ክኸውን ከሎ ኣለኹ ስሙ። ኩነታት ኣይልውጦን እዩ ንሱ። ኣለኹ፣ ኣለኹ ዝስሙ ጎይታ ኣሎ ምሳይ በልዎ ብሩኻት። ኣሜን፣ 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 ኣሜን። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ። እቲ ዓጻጽምቲ ህያው ክኸውን እዩ። ሃሌሉያ። ኣለኹ ዝስሙ ጎይታ ምሳኻ ስለ ዘሎ። ከማኻ ዝበለ የለን፣ ከማኻ ዝበለ የለን። ብሓቂ ወድበለ ኣይሰማየን ጎይታ ክብሪ ንዕበር ወብዓይኒ ንኽበር ወብኽብሪ። ከማኻ ዝበለ የለን፣ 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 ከማኻ ዝበለ የለን። ብሓቂ ወይስ ብፍርዲ ኣይተራእየን ጎይታ ክብሪ፣ ብዕቤት ወብኽብሪ፣ ብስልጣን ወብሓይሊ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ኣብ ዘይቅረብ ብርሃን ትነብር እግዚኣብሔር ቅዱስ ኢኻ። ኣብ ዘይቅረብ ብርሃን ትነብር እግዚኣብሔር ቅዱስ ኢኻ። ዓብዩ ዙፋንካ፣ ምድሪዩ መርገጺኻ፣ ስልጡንዩ ስራሕካ፣ ኣይምርመርን ሓይልኻ። ከማኻ ዝበለ የለን፣ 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 ከማኻ ዝበለ የለን። ብሓቂ ወይስ ብፍርዲ ኣይተራእየን ጎይታ ክብሪ፣ ብዕቤት ወብሓይሊ፣ ብዕቤት ወብኽብሪ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ብኽብሪ፣ ኦ፣ ብኽብሪ፣ ብኽብሪ፣ ኦ፣ ብኽብሪ፣ የለን ዝመስለካ፣ የለን ዝመስለካ፣ የለን በልዎ፣ የለን ዝመስለካ፣ የለን፣ የለን ዝመስለካ፣ ብኽብሪ፣ ብኽብሪ፣ ኦ፣ ብኽብሪ፣ ዘላለም። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ብሓይሊ ዝተኸብረ ኣይተጋገን ጎይታ ክብሪ። ብዕቤት ወብሓይሊ ብስልጣን ወብክብሪ ከማኻ ዝበለ የለን፣ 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 ከማኻ ዝበለ የለን። ብሓይሊ ዝተኸብረ ኣይተራእየን ጎይታ ክብሪ። ብዕቤት ወብሓይሊ፣ ብዕቤት ወብሓይሊ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ብኽብሪ፣ ኦ፣ ብኽብሪ፣ ኣሜን። ብስልጣን፣ ኦ፣ ብኽብሪ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ ዘላለም። ኣሜን፣ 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 ኣሜን። ኣሎኻ ዘላለም፣ ኦ፣ ኣሎኻ ዘላለም፣ ኣሎኻ፣ ኣሎኻ ዘላለም፣ ኣሎኻ፣ ኣሎኻ ዘላለም፣ ኣሎኻ፣ ኣሎኻ ዘላለም። ህያው ኢኻ፣ ህያው ኢኻ ዘላለም፣ ህያው ኢኻ፣ ህያው ኢኻ ዘላለም፣ ህያው ኢኻ፣ ህያው ኢኻ ዘላለም፣ ዘላለም፣ ህያው ኢኻ ዘላለም። ብኽብሪ፣ ብሓይሊ፣ ብሓይሊ፣ ብስልጣን፣ ብስልጣን፣ ብምልኣት፣ ብምልኣት የለን ዝመስለካ፣ የለን ዝመስለካ፣ የለን ዝመስለካ፣ የለን ዝመስለካ፣ ኦ፣ የለን ዝመስለካ፣ የለን ዝመስለካ። የለን ዝመስለካ። ኣሜን፣ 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 ኣሜን። ንጎይታ እስኪ ክብሪ፣ ሃሌሉያ። ጎይታ ክብሪ ክኸብር ዝግብኦ ጎይታ እዩ። ጎይታ ክብሪ ክኸብር ዝግብኦ ጎይታ እዩ። ሃሌሉያ። የስ። ሃሌሉያ። የሱስ ክርስቶስ ጎይታ እዩ። እስኪ ነቶም ኣብ ርሑቕ ዘለዉ ኢሉ መጽሓፍ ቅዱስ ብፋጻ ክጽውዖም ኢሉ። የሱስ ክርስቶስ ጎይታ እዩ። ወላ ርሑቕ ሃሉ ብፋጻ እታ ክገብሮ ኢሉ ክጽውዖ። ስም እግዚኣብሔር ይባረኽ። እስኪ እቲ ዝኽእል ሕጂ ምርኩኡ ክምለስ ዝደሊ እስኪ እዳው እሞ የልዕል፣ እዳው ልዕል። ኣነ ምርኮይ ክምለስ እደሊ እየ ዝብል። ኣነ ምርኮይ ክምለስ እደሊ እየ። ኣነ በቃ ክበዝሓለይ ይደሊ እየ። ኣነ ክባረኽ እደሊ እየ። በቃ ንኣምላኽ ክዓዘለይ ኣብ ህይወተይ ይደሊ እየ ዝብል። የሱስ ክርስቶስ ጎይታ እዩ። ኣነ ኢሉ ብፋጻ ወላ ርሑቕ ተሃለወ ኢሉ፣ ወላ ርሑቕ ተሃለወ ብፋጻ ክጽውዖ ኢሉ። እስኪ ብእምነት ፋጻ ዝኽእል ክፋጽ እዩ፣ ዕልል ድኽእል ድማ ዕልል ክብል እዩ። ክብሪ ንኣምላኽ ይኹን። ኩሉ ይምለስ ከም ዘሎ እንዳኣመንና እስኪ። እግዚኣብሔር ዓቢ፣ እግዚኣብሔር ዓቢ፣ ኣምላኸይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ዓቢ፣ ንኣምላኽነትካ መወዳእታ የብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ኣምላኽነትካ መወዳእታ ይብሎን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ ኣምላኸይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ዓቢ። ኣሜን። እስኪ ናይ መወዳእታ ኣእዳውና ኣልዒልና እስኪ ክነመስግን ኢና፣ እስኪ ንጸሊ። ረመንደለበለዲ ኣርባ ቦርዶሎዶስ ሰክሬለደያ። ረንደለበለዲ ኣርባ ቦርዶሎዶስ። ኣለኹ ዘስሙ ምሳይ ኣሎ። ኣለኹ ዘስሙ ምሳይ ኣሎ። ኣለኹ ዘስሙ ምሳይ ኣሎ። እግዚኣብሔር ኣይሕለልን እዩ። እግዚኣብሔር ኣይደክምን እዩ። እግዚኣብሔር ኣይመውትን እዩ። እግዚኣብሔር ኣይስነፍን እዩ። እግዚኣብሔር ሓያል እዩ ሎሚ። እግዚኣብሔር ሓያል እዩ ትማሊ። እግዚኣብሔር ሓያል እዩ ንዘለኣለም። ኩሉ ዝኽእል ጎይታ። ኦ እግዚኣብሔር ተባረኽ። እግዚኣብሔር ተመስገን። እግዚኣብሔር ልዕል በል። ምድሪ እውን ግብሪ ኢድካ እያ፣ ንላዕሊ ተጠየብኩ። ሰማያት ክብሪ ኢድካ እዩ፣ ተጠመቱ። ምድሪ እውን ግብሪ ኢድካ እያ፣ ኣምላኸይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ዓቢ። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ንላዕሊ ተጠመትኩ፣ ሰማያት ክብሪ ኢድካ እዩ፣ ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። ንላዕሊ ተጠመትኩ፣ ሰማያት ክብሪ ኢድካ እዩ፣ ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ ኣምላኸይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ዓቢ። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ንኣምላኽነትካ መወዳእታ ይብሎን፣ ኣልፋን ኦሜጋን ቀዳማይ ዳሕራይ እግዚኣብሔር። ሃሌሉያ። ሰይ! ኣምልኽዎ እስከ ኣሕዋተይ፣ ኣምልኽዎ፣ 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 ኣምልኽዎ። ኣምልኾ ይዓምብብ፣ ይዓምብብ፣ እልልታኻ ይሰማዕ። ኦይ! ሃብዎ እስከ ክብሪ፣ እስከ ሃብዎ እስከ ክብሪ፣ እስከ ሃብዎ እስከ ክብሪ፣ እስከ ሃብዎ እስከ ክብሪ። ሃብዎ። ሰይ፣ ሰይ፣ ሰይ። ኣምላኸይ ዓቢ፣ ኣምላኸይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ስልጡን፣ ኣምላኸይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ህያው፣ ኣምላኸይ፣ ኣምላኸይ ህያው፣ ኣቦይ፣ ኣምላኸይ ዓቢ፣ ኣምላኸይ፣ ኣምላኸይ ዓቢ። ሃሌሉያ። ተመስገን ጎይታዬ፣ ተመስገን። ተመስገን የሱስ፣ ተመስገን። ተመስገን እምበር፣ ተመስገን። ተባረኽ ጎይታዬ፣ ተባረኽ። ተባረኽ የሱስ፣ ተባረኽ። ተባረኽ እምበር፣ ተባረኽ። ልዕል በል ጎይታዬ፣ ልዕል በል። ልዕል በል የሱስ፣ ልዕል በል። ልዕል በል እምበር፣ ልዕል በል። ኣሜን። ንጎይታ እስኪ፣ ንጎይታ፣ ሃሌሉያ። ንጎይታ፣ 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 ንጎይታ። ንጎይታ፣ ኣሜን። ግዜና ኸይድ ስለ ዘሎ እምበር መሓደርና። ዘለዓለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ንስኻ ማእከልና ስለ ዘለኻ ንዕብየካ ኣለኻ። ህልውናኻ ኣብ ህይወትና ስለ ዘግሃድካ፣ እዚ ምርዳእ እዚ ስለ ዝመለስካልና ነመስግነካ ኣለና። በዚ ኸተሐድሰና ስለ ዝፈተኻ ነዕብየካ ኣለና። ኣሜን። ጸላኢና ከምቲ ዝመጾ ሸውዓተ ዕጽፊ ጥራሕ ዘይኮነስ፣ ብዕጽፊ ንድሕሪት ስለ ዝተመልሰ፣ ብዕጽፊ ናብ ዘይምለሰሉ ባሕሪ ምርሳዕ ስለ ዝጠሓለ ነመስግነካ ኣለና። ህልውናኻ ኣብ ህይወትና ዕዙዝ ስለ ዝኾነ ተመስገን ጎይታ። ተባረኽ ጎይታ። ልዕል በል ጎይታ። ስለ ዝረዳእካና፣ ስለ ዝደገፍካና፣ ምሳና ስለ ዘለኻ፣ ንዓኻ ኣብ ሰማይ ካብ ረኸብኩ፣ ኣብ ምድሪ ዘድልየኒ የለን ተባሂሉ ከም ተጻሕፈ ኣቦ፣ ንዓኻ ምርካብና እዚ እዩ ዘለዓለማዊ ዕጋበትና እሞ፣ ተመስገን ኣምላኽና። ተባረኽ ኣምላኽና፣ ልዕል በል ኣምላኽና፣ ክበር ንገስ ንስኻ በይንኻ። ዕጋበትናን ሓጎስናን ሰላምናን እፎይታናን ንስኻ ኢኻ እሞ ቅሳነትናን። ተባረኽ ጎይታ፣ ተመስገን ጎይታ፣ ልዕል በል ጎይታ። ኣምሊኽና ዘይንጸግበካ ጎይታ፣ ተባረኽ። ንስኻ ምሳና ምህላውካ እዚ እዩ ምንጪ ዕጋበትና እሞ ተመስገን ጎይታ። እዚ ህልውናኻን እዚ ርድኢትካን ኩሉ ሳዕ ምሳና ስለ ዝነብር፣ ካባና ስለ ዘይውሰድ። የስ፣ ማርያም ግና ካብኣ ዘይውሰድ ግደ ሓርያ ኣላ ተባሂሉ ከም ተጻሕፈ፣ ካባና ዘይውሰድ ብሉጽ ዝኾነ ግደ የሱስ ንስኻ ኢኻ እሞ፣ የስ፣ ካባና ዝወስዶ ወላ ሓደ ስለ ዘየለ፣ ንዓኻን ህልውናኻን ኣቦ ነመስግነካ ኣለና። ተባረኽ ጎይታ፣ ልዕል በል ጎይታ፣ ኣምሊኽና ዘይንጸግበካ ፍሉይ ጎይታ ንስኻ ኢኻ እሞ ተመስገን። ምእታውናን ምውጻእናን ዘመንናን ፕሮግራማትናን ኩሉ ንዓኻ ኣሕሊፍና ንህበካ ኣለና። ብስም እቲ ኣዚኻ ትፈትዎን ተፍቅሮን ወድኻ ጎይታ የሱስ ክርስቶስ፣ ብሽም የሱስ፣ ኣሜን። ኣሜን፣ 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 ኣሜን። የሱስ ጎይታ እዩ። ፕሬዝ ጋድ። ብኢንተርነት ትከታተሉ ዘለኹም ብሩኻት ኣሕዋትና እግዚኣብሔር ይባርኽኩም። ጽባሕ ሰዓት 2:30 ኣብዚ ኣለና። እግዚኣብሔር ኣለኹ እዩ ዝስሙ። ንሓድሕድና ኣብዚ ዘለና ድማ ኣለኹ እዩ ዝስሙ ጎይታ። ኣለኹ ምሳኻ ኣሎ በልዎ። ኣለኹ ምሳኻ ኣሎ። ኣለኹ ምሳኻ ኣሎ። ኣምላኽ ኣብርሃም፣ ይስሐቅ፣ ያዕቆብ። ከም በልዎ ነቲ ሓውኹም። ስም እግዚኣብሔር ይባረኽ። ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ህያው ኣምላኽ ኢኻ። ኣይጸግበካን እየ ኣመስግነካ። ዓቢ ኣምላኽ።